ጽቡቕ። ዌብሳይት ነዳሉ ኣለና፣ ኣብኡ ከዓ ክንልጥፎም ምዃንና በዚ ኣጋጣሚ እዚ። Yes. ያ፣ ፌስቡክን ዌብሳይት ክልቲኡ። ሕጂ ኣብ በይ ኤርያ ናብ ጁላይ ዲኻ ዝበልካ ሓቀይ? ሰንጋል? ያ፣ ኣብ ጁላይ 5 ወይ ጁላይ 6 እየ። እዚ ዝግበር ዘሎ ኮንፈረንስ እንታይ ወርልድ ዋይድ ድዩ፣ ኖርዝ ኣሜሪካን ድዩ፣ እንታይ እዩ እቲ ኣኼባ? ወይስ ናብ በይ ኤርያ በዓል ካሊፎርኒያ ጥራይ ዝምልከት እዩ? It's gonna be global, global or global. ግሎባል እዩ። እተን ንዕኡ ዝምልከታ ሰብ ክንሰደልካ ኢና። ካብ ዝመጽእ ዘሎ ካብ ሎሚ ጀሚርና ክንሰደልካ ኢና። ኣዳሊናየን ኣለና። እተን ሓበሬታታት ንህዝቢ ምልክታ ዝብላ ክንሰደልካ ኢና። ምስቶም ካልኦት ክንሰደሎም ከለና ሕጂ ኢና ወዲእናየን እሞ ክንሰደልካ ኢና። ኦኬ፣ 88.1 ድምፂ ኤርትራ፣ ኣቶ ሰንካር፣ ዶክተር ሳልሕ ኑር፣ ኑር ሳልሕ ምሳና ኣለዉ ኮፍ ኢሎም ኣብዚ ሕቶን ርእይቶን ክቕበሉ። ሕቶና ብዛዕባ መጻኢት ሃገር እንታይ ይኸውን? ከመይ ይሓይሽ? ካብ ሕጂ ተቐሪብና እንተጸናሕና ዝብል ኣለዉ። ንሱ ኸዓ ከምቲ ንሳቶም ሕጂ ዝጽሕፍዎ ዝርቅቕዎ ዘለዉ ጽሑፋት ካብ መጽናዕቶም ወጺኦም ቅዋማዊት ዝኾነት ሃገር ንኽንሰርሕ መሰጋገሪ ቅዋም ክህሉ፣ መሰጋገሪ ስርዓት ክህሉ ብዝብል ኣርእስቲ ነዊሕ ካብቲ ናቶም ተመክሮ ኣስተምህሮ ይህቡ ኣለዉ። ኤርትራ ኩላህና ከም ንፈልጦ ምንም እኳ ቅዋም ዝብል ስም ኣይንበሮ ደኣ እምበር፣ ኣብ ሃገርና ንዓዲ እንግሊዝ ብ400 ዓመት ኢና ብሕጊ እንተ ደኣ መጽና ንበልጾም። ሕጊ እንዳባ ዝኾነ ይኹን ገበር ዝፍጸም ኣቦታትና ይንኣስ ይዕበ ኣብ ትሕቲ ገረብ ኮፍ ኢሎም እቲ ሽግር ዝመጸ ከይፈትሑ ከይዶም ኣይፈልጡን እዮም ነይሮም። ዋላ ወርሒ ውሰደሎም። እዚ ገዛእቲ ምስ መጹ ነቲ ናህና ሕጊ ምስ ረኣዩ ዳርጋ ኣይተንከፍዎን። ኣብ ጽሑፍ ኣስሚሮም ኮሚሰራት ሓማሴን ዶ እዚ እንዳበሉ ደኣ ገይሮምሉ እምበር፣ ሕጋዊ ዝኾነ ህዝቢ ኤርትራ ሲ ሕጊ ዝፈርሕ ሕጊ ዝፈትውን እዩ ነይሩ ብቐደሙ። ሕጊ ይፈልጥ እዩ። ዋላ ኣብ ግዜ ጃንሆይ ሰንጋል ኣልዒልዎ ነይሩ። ሓደ ነገር ሓደ ሰብ ገለ ተይሉካሲ ምስክር ደይብሉ። ዝባን ጃንሆይ፣ ዝባን ሕጊ ተይሉካስ ደድሕሪኡ እንዳሰዓብካዮ ኣብ እንዳ ዳኛ ትኸይድ። ባዕልኻ ትፈልጥ እኮ ክትብሎ ትኽእል ኢኻ፣ ምስክር የለን፣ ሰብ የብልካን። ግን ክሳዕ ክንዲ ምንታይ ናይ ሕጊ ተኣዛዛይ ምዃኑ እዩ ዘርእየካ ነይሩ እቲ ህዝቢ ኤርትራ። ሕጂ እውን እንተኾነ ደለይቲ ሕግን ፍትሕን እዚ ዝርቅቕ ዘሎ ኣሕዋትና ከም በዓል ሰንጋል ሳልሕ ኑር ኮኑ ካልኦት ዝርቅቕዎ ዘለዉ ናይ ቅዋማትን ናይ መጻእን፣ ንዕኡ ኣኽቢርና ኣርቂቕና እንታይ እዩ ዝመስል ከመይ ይኸውን ኢልና ንኽንምሃሮን ኣብ ግብሪ ንኸተርጉሞን ናይ ግድን እዩ። ሕቶይ ግን ግዜ ኣሎ ድዩ? ዶክተር ሳልሕ ሰንጋል፣ እዚ ትብልዎ ዘለኹም ናይ ነዊሕ ጉዕዞ፣ ናይ ምርቓቕ፣ ናይ ምውዳብ ዝብል ሓሳባት፣ is there a time? ምኽንያቱ እቲ ዌቭ ቀዲሙ እንድሕሪ ኸይድ ኣሎ። እዚ ማዕበል መጺኡ ነዚ ዘሎ ስርዓት እንተ ደኣ ኣልጊስዎ ሲ እንታይ ጽገም ከጋጥመና ኢልኩም ትሓስቡ? ንሕና እቲ ናህና ቅዋም ብድሕሪኡ ክንሰርዖ ኣይንኽእልን ዲና? ወይም እቲ ናይ ፓርትታት ጉዳይ ኣለኹም ዶ ምሳይ? ኣለና። እወ ኣለና። ብሓጺሩ እታ ሕቶ እንታይ እያ? እዚ ሕጂ ዝኸይድ ዘሎ ማዕበል ጠጠው ዘብሎ የለን። ሰለስተ ኤግዛምፕል ሂበኩም ነይረ፣ ካብ 1540 ጀሚረን፣ ኣርባዕተ ኣስመራ፣ ስለምንታይ ኣርባዕተ ኣስመራ ከም ተባህላ፣ ሰውራ ኤርትራ ከመይ ገይሩ ከም ተዓወተ፣ በዓል G15 ከመይ ገይሮም ከም ተኣስሩ፣ እሱ እውን ዓወት እዩ። እዚ ኩሉ ተደጒሉ ዝጸንሐ ሓዊ ሕጂ ባዕ ብላ ኣሎ፣ ኣብ ጠጠው ዘይብለሉ ደረጃ በጺሑ ኣሎ። ንዓይ፣ ንዓኻ፣ ነቲ ሓደ ክጽበ ኣይክእልን እዩ ዝብል እምነት ኣለኒ። ኣነ ቀልጢፉ ክባላዕ እዩ፣ ነዚ ዘሎ ስርዓት ክልግሶ እዩ። ኢሳያስ ኣይኮንኩን ዝብላ፣ ነዚ ዘሎ ስርዓት ክልግሶ እዩ። ነዚ ተልጊስዎ፣ እንተ ደኣ እታ ንእሽተይ ናይ ትራንዚሽናል መገዲ ስርዓት ኣልያህና፣ ወረቐት ኣልያህና ኮይና፣ እታ ይኣክል ትብል ንኩላህና ተስምረና እያ። ካልእ መስመሪ መንገዲ የብልናን። ይኣክል ናይ ኩላህና፣ ይኣክል ነዚ ስርዓት ኣልግስ ክንብል ከለና፣ ብኩላህና እሳ ሓንቲ ናይ ስምረት መንገዲ እያ። ነዚኣ ሒዝና ተበጊስና፣ እቲ ካልእ ዝመጽእ ብድሕሪኡ እንተገበርናዮ ሲ ሳዕቤኑ እንታይ ይመስለኩም እየ ዝብል ዘለኹ። ጽቡቕ፣ በታ ዳሕረወይቲ ሕቶኻ ክጅምር። ኣብ ብረታዊ ቃልሲ ከነካይድ ክንደሊ ከለና፣ እዚ ግዳማዊ መግዛእቲ ነባርሮ እምበር ጉዳይ ሃገርና ብኩሉ ሽግር ዝፍታሕ ይመስለና። ስለዚ ንድሕሪ ናጽነት ዝበሃል ክንዝክየሉ ኣይንደልን ኢና። ስለዚ እንታይ ኢና ንብል ነርና? ሎሚ ጥራሕ ነዚ ባዕዳዊ መግዛእቲ ነውፃዮ እምበር ብድሕሪ እቲ ህዝቢ መጻኢ ዕድሉ ክመስርት ኢሉ ይርዳእናን ብከምኡ ንሓስብን ንሰርሕን ስለ ዝነበርና ከምኡ እዩ፣ ከምኡ ኮይኑ። ኣብ መወዳእታ ግን ህዝቢ ተዳህሊሉ። ምኽንያቱ የሕዋትና፣ ደቅና ኢሉ ኩሉ ነገር ንዕኦም ምስ ገደፎ እዚ ሕጂ ንሪኦ ዘለና ዓይነት ኢና። ስለዚ ዘይምድላውና እዩ ነዚ ሽግር ዝፈጢሩ ኢና ንብል ዘለና። እቲ ለውጢ ሓደ መዓልቲ ክመጽእ እዩ። ኣብ ሱዳን እኮ ርኢና ኢና። ነዊሕ ግዜ ገይሩ ኣንጻር ኣልበሽር። ኣንጻር ስርዓት ተቃውሞ ካብ ዝጅምር። ኣብ መወዳእታ ግን እቲ ስርዓት ምስ ወደቐ እንደገና ሕንፍሽፍሽ ይኣትዎ። ኣንፈት እዮም ስኢኖም። እንታይ ኢና ንገብር? በቃ ብገዛእ ተፋኢ። ኣብ ግብፂ ዝረኣናዮ ንሱ እኮ እዩ። ኣብ መወዳእታ እቶም ተወዲቦም ዝነበሩ ሓይልታት ነቲ ስልጣን እንደገና ናብ ረብሖም ይረኽቡ። ስለዚ እዚ ኩሉ ህዝቢ ሞይቱ፣ ተቓሊሱ፣ ኣቢሉ ኣብ መወዳእታ እንታይ ኮይኑ? እዚ እኮ ኢና ንሪኦ ዘለና። ኣብ ኢትዮጵያ ዝነበረ ፓርቲታት ንሱ እኮ ኢና ርኢና። ሕጂ እንታይ እየ ክብለካ ዝፍትን ዘለኹ? ካብ ሎሚ ከይተዳለኻ፣ ጽባሕ ከነርክቦ ኢና እንተ ደኣ ኢልካ፣ እቲ ሓደጋ ዓቢ እዩ። እቲ ሓደጋ ብጣዕሚ ዓቢ እዩ። ኣብ መወዳእታ ንእሽተይ ለውጢ ጥራሕ ክትገብር ትኽእል እምበር፣ እዚ ኩሉ ከሲርካ ንእሽተይ ንእሽተይ ለውጢ ስለምንታይ? ከኣ ምድላው ኣለና? እወ፣ ስለምንታይ ዘይንዳሎ? ንኽእል ኢና ክንዳሎ ከኣ። እቶም ንኣሽቱ ክጎዩ ክዘሉ ዝኽእሉ ነቲ ስርዓት እንድዮም ዝኽእሉ። እቶም ዓበይቲ ክንንቀሳቐስ ዘይንኽእል፣ እታ ስራሕና ከኣ ናይ ወረቐት ስራሕ ምዃኑ። ተመላላኢ እዩ። ተመላላኢ እዩ። ኩሉ ግዜ ኣንታይ እውን ገሊጸያ ነይረ። እታ መርከብ፣ እታ ሕጂ ቀዳመይቲ ሕጂ ኣብ ቃልሲ ክትኮን ዘለዋ፣ መበገሲኻን መዕለቢኻን ጽቡቕ ጌርካ ከተነጽር ክትክእል ኣለካ። ዶክተር ዓንተወይ ፕሮፌሰር ይነግረና ነይሩ፣ ስትራቴጂ ፕላን ከተዳሉ ክትደሊ ከለኻ፣ ራእኻን ዕላማታትካን ኢኻ መጀመርታ ተነጽር። እዚኤን እኮ እየን። ካልእ እኮ ኣይሰራሕናን። እቲ ሳይንስ ኢና ነትግብሮ ዘለና። ንጽባሕ ዝበሃል የለን። መበገሲኻን መዕለቢኻን ክትፈልጥ ክትክእል ኣለካ። ከም ኣብ ስትራቴጂክ ፕላን ፕሮፌሰር ዓንተወይ ይነግረና ነይሩ፣ ቪዥንካን ተልእኾኻን እቶም ዕላማታትካን ኢኻ ተነጽር እዩ። ንሳ እኮ ኢና ንዓኣ ጥራሕ እኮ ኢና ንገብር ዘለና። ሎሚ ኢኻ ከምኣ ክትገብር እንተዘይክኢልካ ግን ጽባሕ ንግሆ ነቲ ለውጢ ምሉእ ብምሉእ ክትቆጻጸሮ ትኽእል ኢኻ። ካብ ረብሓኻ ወፂኡ ናብ ረብሓ ካልኦት ክዓሉ ይኽእል። እዚኣ እያ እታ ቀዳመይቲ መልሲ መስለኒ። እታ ካልኣይቲ ነዛ ሕቶ እዚኣ ክምልስ ክደሊ ከለኹ፣ እዚ ማዕበል ናይ ይኣክል ዝዓርፎ የለን፣ እወ ዝዓርፎ የለን። ኣብኡ ምሳኻ ምሉእ ብምሉእ እሰማማዕ። እዚ ተረጊጹ ዘሎ ማዕበል ለውጢ ከምጽእ እዩ፣ ምንም ኣይጠራጠር። እዚ ተረጊጹ ዘሎ ማዕበል ለውጢ ከምጽእ እዩ። እታ ክንጥንቀቐላን ክንርድኣን ዘለና ግን እንታይ ኮይና ትስምዓኒ? ኣነ ልክዕ እዚ ሕጂ ዝሪኦ ዘለኹ ኣብ 1975 ኣብ ኤሪትራ እሱ እዩ ነይሩ። ህዝቢ ብምሉኡ ግልብጥ ኢሉ ናብ ተጋድሎ ሓርነት ኤሪትራን ናብ ህዝባዊ ግንባር ዝኸደሉ ዝነበረ፣ ዝውሕዘሉ ዝነበረ እዋን ብምሉኡ። ስለዚ ሰውራና ክዕወት ምዃኑ ሽዑ ምንም ኣይተጠራጠርናን። ነዚ ማዕበል እዚ ክዓግት ዝኽእል ሓይሊ ክህሉ ከም ዘይክእል ምንም ኣይተጠራጠርናን። ምናልባሽ ሽዑ ግን ተፈላለና እንተ ደኣ ኮይና፣ ገሊኦም ጽባሕ ለውጢ ክትመጽእ እያ ክብሉ ከለዉ፣ ገሊኦም ድሕሪ ጽባሕ ኣባ፣ ገሊኦም፣ ቃልስና ነዚ እዩ፣ ዓወትና ግን ናይ ግድን እዩ ዝብሉ ከዓ ነይሮም። መን ሓቂ ኮይኑ ተረኺቡ እንተ ደኣ ኢልካ ግን፣ ቃልስና ነዚ እዩ፣ ዓወትና ግን ናይ ግድን እዩ ዝበሉ ተዓዊቶም። ኣብ 1971፣ ኣብ 1991 ኢና ነቲ መግዛእቲ ሓድሒድና ኣውፂናዮ። በቲ ምኽንያታት ክህልዉ ይኽእሉ ይኾኑ። ከዛምዶም ዝፍትን ዘለኹ ግን እንታይ እዩ? ማዕበል ርኤልካ፣ ማዕበል ዘንጠልጥል ስለ ዝበለ፣ ሽዑ ሽዑ ለውጢ ይመፅእ ኢልካ ትሓስብ እንተ ደኣ ኮይንካ ግን፣ ኣነ፣ ኣብ ክውንነት ረጊፅና ዘለና ኢና ኣይኮናን፣ ኣብ ሕቶ ምልክት ዘእቱ ኮይኑ ይስምዓኒ። ምኽንያቱ ኩሉ ግዜ ዓንተወይ ፕሮፌሰር እውን ክገልፀልና ክእል እዩ። ክልተ ተቃወምቲ ሓይልታት እዮም ዘለዉ። እዚ ደፋኢ ሓይልን ዓጋቲ ሓይልን ኣሎ። ሚዛን ናይዚ ክልቲኡ ናይ መን ይዓቢ እዩ ዘሎ። ስለዚ እዚ እዚ ናይ ሚዛን ሓይሊ ከመይ ገይሩ እዩ ስዒሩ ናብቲ ዝወፅእ ንዝብል፣ ግዜ ክወስድ እዩ። ኣብዚ ሕጂ ድዩ ዝትግበር ንዝብል ሕቶታት ክንፈላለ ንኽእል ኢና። ስለዚ ኣነ ትንቢታውያን ከይኮንና፣ ነቲ መስርሕ፣ ነዚ ዝመፅእ ዘሎ ማዕበል ኣብ ረብሓና ሙሉእ ብሙሉእ ናብ ረብሓና ንኽንልውጦ ጎዲሎምና ኣለዉ ዝበሃሉ ነገራት እንዳማላእና ምስ ንኸይድ እምበር፣ ሒዝና ጠሚርና ጥራሕ ነዚ ማዕበል እዚ ዝኸይድ ዘሎ ከም ሙሉእ ጌርና ወሲድና እቲ ንደልዮ ለውጢ ኣብ ዝሓፀረ ክመፅእ እዩ ዝብል ኣነ ብዙሕ መረዳእታ የብለይን። ስለዚ እንታይ እየ ዝብል፣ ክመፅእ ይደሊ እየ፣ ንክመፅእ ዘኽእሎ ኩነታት ግን ዝያዳ ከዓ ንሐይሎ ንፍጠር። ሽዑ እቲ ለውጢ ሙሉእ ብሙሉእ ተቋፃፂርና ሙሉእ ብሙሉእ ናብ ረብሓና መታን ክንምፅኦ ዝብል መረዳእታ እዩ ዘለኒ። ስለዚ ይፅንሓለይ ንፅባሕ ዝበሃል ነገር ክህሉ የብሉን። ይጎድኣና እምበር ኣይጠቕመናን እዩ። ነቲ ቃልሲ ይበታትነና እምበር ኣይጠቕመናን እዩ። እንታይ ተዓወትና እውን ቀልጢፍና ኣብ መወዳእታ ክንፈላለ ከዓ ኢና። ርኢና እኳ ኢና ብዙሕ ሃገር ኣብ ሊብያ እኮ ድንግጥ ኢሉ ህዝቢ ኣንፃር ጋዳፊ ተላዒሉ። ኣብ መጨረሻ ግን ኣብ ኣርባዕተ ሓሙሽተ ኮይኖም ናብ ሕድሕድ ኲናት ኣትዮም። ስለምንታይ? ሃገራዊ ስኒት ኣቐዲሞም ፈጢሮም ስለ ዘይፀንሑ። ስለዚ ንሕና ሰላምን ምርግጋእን እታ ቅድሚ ኩሉ ንዴሞክራሲ ክትፈጥር ትኽእል ባእታ ረቋሒ ሰላምን ምርግጋእን እያ። ሰላምን ምርግጋእን ከዓ ኣብ ድሌት ጥራሕ ዝተመርኮሰት ኣይኮነትን። ሓቢርካ ዘቲኻ እንካን ሃባን ሂብካ፣ መዓርን ዕረን ክልቲኡ በሊዕካ ውሒድካ ጥራሕ ክትፈጥራ ትኽእል። ስለዚ ነዚኣ ካብዚኣ ክንሃድም እንተ ደኣ ፈቲና፣ ነቲ ካብ ፀገም ጥራሕ ኢና ክንሃድም ንደሊ ዘለና፣ ዝተማልአ ዓወት ከዓ ክንጎናፀፍ ኣይክንክእልን ኢና ዝብል መረዳእታ ኣለኒ። ዶክተር ሳልሕ ትምልኣሉ ነገር ኣለካ? እወ። ኣነ ሓፃር እያ ናተይ ኣንሰር፣ ቁሩብ ኤረጋንት ከይትመስል እምበር፣ ቅድሚ ሰለስተ ወር፣ ቅድሚ መጀመርያ መፂና ከለና ክትሓተኒ ከለኻ ተፀበዩ ምስ በልኩ ነይረ። ግን ሕጂ ኣለና እብል ኣነ። ነቲ ዝገበርናዮ ወረቓቕቲ፣ let's say ፅባሕ ሚሊታሪ ኦቨርትሮው ተገይርዎ ወይ ገለ እንተኮይኑ፣ በዚኣ እውን ክንከይድ ክንብል ንኽእል ኢና ዝብል ውፅኢት ኣለና ዝብል። ክውስኻ ዝደሊ፣ ደጊመ ኢኖ ጌጋ ከይርድዎ። እቲ ኣነ ነቲ ይኣክል 100% ይኮነን፣ 110 ዋላ 200% በሎ ይድግፎ እየ ኣነ ነቲ ናይ ይኣክል። That's where we have to stand። ኩላትና ይኣክል ክንብል ኣለና። እሱ ድግፎ እየ። ግን ከምዚኣ ሕጂ ሰንጋል ድብላ ዝነበረ ኣብኣ ክፍታ ዘይኮነትስ፣ just we have to be conscious and concerned ነቲ ምንሽሙ፣ ነቲ ዝመፀና ዘሎ፣ እዚ ኩሉ ሰብ ይኣክል ድብል ዘሎ ከመይ ጌርና ንሕግዞምን ጋይደንስ ክንቦም ካብኦም እውን ክንሰምዕ፣ እቲኦም ዝመፁ ምኽሪ እውን ክንሰምዕ እውን ኣድላይ እዩ። ግን ሕጂ፣ we are ready። ሪፒል ተጌርና ሪፕሌስ ከም ዝገብሮ ኣነ እምነት ኣለኒ። በዚ ሮድ ማፕ ዝገበርና፣ በዚ ናይ ድራፍት ሃርሞናይዝ ኮንስቲቱሽን፣ ነቲ ሁማን ራይት፣ በዚአን ወረቓቕቲ እውን ነቲ ዝመፅእ ስርዓት ወይ ገለ ወይ ኦቨርትሮው ሚሊታሪ እንተኮይኑ፣ እዚኣ ግን እቲኣ ሰንጋል ዝበላ ኣንደርላይን ክንገብረላ። ካብ ሕጂ ንሽሙ ክንገብር ኣለና። ስኒት ክንብል ከለና ዳይቨርሲቲ ንግበር፣ ሪች ኣውት ንግበር ነንሕድሕድና። This is very important። ንምንታይ ሓንቲ ሆሞጂኒየስ ኮይንካ ንሓደ ወገን፣ ንሓደ ሃይማኖት፣ ንሓደ ዓሌት ወይ ንሓደ ብሄር ወይ ንሓደ ፕሮቪንስ ኮይንካ ትገብሮ ነገር ሓንቲ ረብሓ የብሉን ኣብ መጨረሽታ። ንምንታይ ሓቢርካ ትሰርሖ ኣይፀሓካን። ከይጋገ ኣብቲ ትግርኛ ኣዘራርባ፣ ዝኾነ ሰብ ክቃለስ መሰል ኣለዎ። ናይ ብሄር፣ ናይ ሃይማኖቱ፣ ናይ ኣውራጅኡ ክቃለስ መሰል ኣለዎ። ግን ሓቢርካ ክትሰርሕ ከለኻ ሓያል ኢኻ ትኸውን ክብል። Thank you። Alright, 88.1 CKDU ኤርትራ ቃለ መጠይቕ ምስ ኣቶ ሰንጋል ገብረትንሳኤ and ዶክተር ሳልሕ ኑር። Now፣ ገለ ገለ ሰባት ፍርሒ ኣለዎም። እቲ ፍርሒ ኸዓ ህዝቢ ኤርትራ ኣብ ሰዓት እዚ ብሕልፊ ኣብ ግዳም ዘሎ ብሃይማኖትን ዓሌትን ተፈላለየ ኮይኑ ነቲ ዝግበር ዘሎ ቃልሲ ኣቓልቦ ይህቦ የሎን ዝብሉ ኣለዉ። ኣነ ክሪኦ ከለኹ ግን ህዝቢ ኤርትራ ብመሰረቱ ካብ ቅድም ጀሚሩ ብኣውራጃ ዝጠቕዕን ዝተፈላለየን ህዝቢ እዩ ነይሩ እየ ዝብል። ምኽንያቱ ኣብ ብዙሕ ኣብነታት ርኣይናዮ ኢና። ይኹን እምበር ኣብዚ ሰዓት እዚ መጺኡ ኣነ ሓማሴና እየ፣ ኣነ መንስዐታ እየ፣ ኣነ ሰረወታ እየ፣ ኣነ ክሎግዘታ እየ፣ ኣነ ስማረታ እየ ክብል ከሎ ንዓይ ኣየስግኣንን እዩ፣ መለለይኡ እዩ። ንዕኡ መለለይኡ መፍለጢኡን እዩ። እዚ ከምዚ እንዳበለ ከሎ እዩ እቲ ህዝቢ ቅድሙን ከም ናይ ዓይነት ናይ ፍልልይ ኣውራጃ እንከለዎ እዩ ብሓንሳእ ሓቢሩ ን30 ዓመት ተቓሊሱ ነጻ ዘምጽአ። ምኽንያቱ ልዕሊ ኩሉ ኤርትራ ትበሃል ሃገር ከም ዘላ ኣሚኑ። ኣብ ሰዓት እዚ ትጓዓዝዎ ዘለኹም ንስኻትኩም ከም ዝኣሰለ ስክፍታ ኣለኩም ዶ? ናይ ሓቂ ሓንቲ ካብ ዝሓዘ፣ ኣብ እቶ ብውሕዱ ኣብ ግዜ ብረታዊ ቃልስና ምርኣየ ናይ 30 ዓመት ዝሞክረና ኩለን እተን ውድባት ዳርጋ ዝነበራ ንዜግነት ናይ ሃገር ኣብ ማእከል ገይረን እየን ዝንቀሳቐሳ። ሓርነት ኤርትራ በለ፣ ግንባር በላ፣ ፈሊጥና ስለ ዝበልካ፣ ናይ ብሓቂ ርኢናዮ ኢና ትኸምኡ። ከምኡ ስለ ዝበልካ ንኩሉ ኤርትራዊ ሓቂፍካ ብማዕረ ንኩሉ መሰሉ ተኽብር ንዝብል ሕቶታት ግን ኣብ ባይታ ከተራእዩ። ብኤርትራ ክትሓትት ጸኒሕካ ዴሞክራሲያዊ ዝኾነ ኣካይዳ ስለ ዘይነበረካ ጥራሕ ኤርትራዊ ኮንካ ብኤርትራ እንተሓሰብካ ትኸይድ ነርካ። ኣብ መወዳእታ ግን ዴሞክራሲያዊ ዝኾነ ኣተሓሳስባ ስለ ዘይነበረካ ግን፣ ተበታቲንካ፣ ሓንቲ ዝነበረካ 20-30 ከዓ ትኸውን። እቲ ብዛዕባ ኤርትራውነት እዩ ዘገድሰና ምባል ኣይኮነን። ዴሞክራሲያዊ ዝኾነ ኣገባብ ኣተሓሳስባን ባህልን ክህልወና ክኽእል ኣለዎ። ንሱ እዩ ዝጠምረና። ንሱ እዩ እታ ኤርትራ ትበሃል ክፈጥራ ዝኽእል። እቲ ዴሞክራሲያዊ ዝኾነ ወለድና ኣብቲ ያታዊ ባህሊ ስለ ዝነበርካ ያታዊ ባህልታትና እንተ ደኣ ከይድካ፣ ሕጊ ኣጥቀመ ምልጋእ ይኽተሉ ነይሮም ከራዮም ከይድካ። ሕጊ ናይ መጎ ጭዋ ዝበሃል ይኽተሉ ነይሮም፣ ኣብ መጎ ጭዋ ዝነበሩ እንተ ደኣ ኢልካ። ከምኡ እንዳበልካ እቶም ኩሎም ሕግታት እንተ ደኣ ርኢኻዮ፣ እንታይ ዘረዳእካ ኣሎ? ኣዝዩ ምዕቡል ዝኾነ ናይ ዴሞክራሲ ባህሊ ነይሩ። ንኣከባቢኡ ሓቢሩ ሕጊ የውፅእ፣ ብኡ ከዓ ተቐይዱ ይኸይድ። ንሱ ጥራሕ ግን ኣይኮነን። ናይ ምጽውዋር ባህሊ እውን ነይሩ። ናይ ምጽውዋር ባህሊ እንታይ እዩ? ኣብ ነናእሽቱ ኣከባቢታት ናይ ገዛእ ርእሰይ ሕጊ ገይረ እየ ዝኸይድ ምስ በለሲ፣ ናተይ ዝበለጸ ሕጊ ብኡ ክትቅየድ ኣለካ ኢሎም ተዋጊኦም ዝብል ታሪክ ሰሚዕና ይፈልጥ። Exactly. እዚ ቆልዓ ሓንቲ ጸገም የብልካ ይብሉ። እዚ ባህሊ እዚ ነይሩና እዩ። ተባሕጒጉ እዩ ግን ካብዚ ዘመናዊ ፖለቲካ ዝበሃል ኣብ ኤርትራ ምስ ኣተወ ጀሚሩ ኣነ ወይ ንስኻ ዝብል ኣተሓሳስባ ገኒኑ እዩ። ማሕበር ኣንድነት ዝበሃሉ ኣራሊጣ በዚኣ ዕለት እያ። ኣነ ዝበልክዎ እንተዘይኮነ ኣነ ኤርትራዊ ይኮነ ኣብ ዝብል ኣትዮም ብድሕሪ ኣብ ብረታዊ ቃልሲ ርኢና ኢና። ኣነ ጀማሪ እዛ መሬት እዚኣ፣ ንዓይ እምበር ንኻልእ ኣይትግብኦን እያ ዝብል፣ ካብ ሓደ ውድብ ንላዕሊ ክትፃወር ኣይትኽእልን እያ ዝብል በተሓሳስባ ተፈሊና ተፈላለና ኣለና፣ ክንዕወት ኣይንኽእልን ኢና ነዚኦም ከየጥፋእናዮም ዝብል ሕቶታት እኳ ኢና እቲ ባህሊ። እዚ ሓድሽ ባህሊ ዘጥረናዮ ኣብ ዝሓለፈ 70 ዓመት እዚ እዩ። እዚ ናብ ንቡር ክምለስ ክኽእል ኣለዎ። እንተ ርኢና ሕጂ እውን ነጸብራቕ ናቱ እኳ ኢና ንርኢ። ኣብዚ ሕጂ ዘለናዮ ሰዓት፣ ኣብዛ ናይ ይከኣሎ ሰዓት እንተረኣዮ፣ እንድሕር ብማይክሮስኮፕ ጌርካ ክትርኢ ተኪኢልካ፣ እታ ብውሽጢ ዘላ፣ እቶም ሰብ ከመይ ገይሮም ይንቀሳቐሱ ኣለዉ እንተ ደኣ ኢልካ፣ ናቱ ነጸብራቕ እንታይ እዩ ዝርኢ? እንታይ እዩ ዝርኢ? ምዕቡል ዝኾነ ኣተሓሳስባ ዝሓስቡ ኸ ኣብዚ ደንበ ተቃውሞ ኣለዉ ዶ? ነዚኦም ንሱ ስለ ትርኢ ጥራሕ ኢኻ ሕጂ ትሰባባዕ። እምበር እቲ ብናይ ቀደም ኣተሓሳስባ ኣነ ዝበልኩኻ ጥራሕ ግበር፣ ኣነ ጥራሕ ዝፈልጦ ግበር፣ እቲ ሽጣራታት እናገበርካ መሪሕነት ክትፈጥር እሞ ክትቆጻጸር ምድላይ ኣሎ እኮ፣ ይረኣየና እኮ ኣሎ። ኩሉ ሰብ እኮ ይጸውረሉ። ግን ክበዝሖ ዝኽእል ነገር የብሉን። ግዜኡ እንዳሓለፈ ይኸይድ ዘሎ። ሕጂ ናብታ ሕቶ ክምለሰካ። ነታ ናትካ ሕቶ ኣገዳሲት እያ። ንሕና ብሃይማኖት ይወድቕ፣ ብኣውራጃ ይወድቕ፣ ገለ ንሱ ኣብ ኣእምሮኡ ሰፊሩ ዘሎ ሓደ ነገር ኣሎ። ኣነ ኣውራጃይ ተበዲሉ እዩ፣ ክብደል ጸኒሑ፣ ማዕርነት የብለይን ኢሉ እንድሕር ሓሲቡ፣ እቲ ባይታ ዘሎ ሓቂ ንሱ ድዩ ኣይንሱን ኣይግድሰንን እዩ በሃሊ። ምኽንያቱ እንታይ ኢና ንዛረብ ዘለና? እቲ ስርዓት ሕጂ ተራሚና እዩ፣ ንኹሉ ረጋጊጹ ከም ዘይሰማማዕ ገይሩና እንዳበልና እንዲና ንዛረብ። መቸም ዕሽነት እንድያ እታ ብከምኡ ኣበሃህላ እውን ንዓይ። ምኽንያቱ እቲ ፈላሊና ክንወጽእ ክንሓስብ እዩ ዝግብኣና። ንሕና ፈላሊናዮ ክንብል እዩ ዝግብኣና እምበር፣ ነቲ ስርዓት ንሕና ፈላሊናዮ፣ ከም ዘይሰማማዕ ጌርናዮ፣ ነቲ ናቱ መዋቕርን ኣካላትን ትካላትን ክንብል ዝግብኣና ድኹማት ስለ ዝኾንና ግን፣ ንሱ ፈላሊና ኢልና ከም ሓደ መማኽነይታ ጌርና ከዓ ነቕምጦ። ደሓን እዚ ክንእርሞ ኣለና ኢልና ተበጊስና ስለ ዘለና ክንእርሞ እንዲና ኩልና፣ ናይ ኩልና ጸገምን ድኻምን እንጂ ሕጂ ክፈላለየና የብልናን ኢልና እኳ ኢና ንሕና ተበጊስና ዘለና። መን እዩ ዝፈላለየና? ስለምንታይ ንፈላለ? ንዓብ ጠረጴዛ ንኹን፣ ፍልልያትና ነጽብብ ኢና ንብል ዘለና። እዚኣ እያ እታ መልሲ፣ እታ ፍታሕ። ፈላልየና ነይሩ ይኾነ። ድሕሪ ሕጂ ኣይክንፈላለን ኢና። ፍልልያት ዝህሉ ኣብ ክቢ ጠረጴዛ ጥራሕ ዘተን ክትዕን ጌርና፣ እንካን ሃባን ተባሂልና ጥራሕ ኢና ክንፈትሕ ዘለና ኢልና ተበጊስና ኣለና። እዛ ተበግሶ እዚኣ ክትዕንብብ እያ፣ ምኽንያቱ ቅንዕቲ ስለ ዝኾነት። ብዙሓት ሰባት ይድግፍዋ ኣለዉ፣ ክኽተልዋ። ንብዙሓት ሃምን ቀልብን ናይ መንእሰያት ትስሕብ ኣላ፣ ከተዓራርይዋ። ስለዚ ኣብዚ ኣብ ምንም ኣይጠራጠርን። እታ ክመጻ ዝደለኹ ነጥቢ ግን እንታይ እያ? እዛ ሕጂ ንሕና ሒዝናያ ዘለና ናይ ደሞክራስያዊ ባእታ፣ እቲ ቀደም ያታዊ ባህልታትና ዝነበረ፣ ተኸባቢርካ ናይ ምንባር፣ ናተይ ርእይቶ ጥራሕ ይፍለጥ ከይበልካ። ስለዚ ዝተፈላለየ ውድብ ሃልይዎ፣ ኣብ ዝተፈላለየ መረዳእታ ሃልይዎ፣ ኣብ ጠረጴዛ መጺኡ ግን ንሓባር ንኩልና ዝጠቕመና እንታይ እዩ እንዳበለ ክሰርሕ ዝኽእል ጥራሕ ኢና ለውጢ ከነምጽእ ንኽእል ንብል ኣለና። ስለዚ እታ ደሞክራስያዊ ባህሊ እያ እታ ኣገዳሲት እምበር ብኤሪትራ ምሕሳብ ከም ዘይምሕሳብ ከም ኣይኮነን። ብኤሪትራ ሓሲቦም እሞ ንኤሪትራ ዘጥፍኡ ጠፊእና እኮ ኢና። ኩልና ኣነ፣ ንስኻ፣ እቲ ገለመለ እሞ ብኤሪትራ እንዳሓሰብና እኮ ኢና ክንቃለስ ጸኒሕና ነርና። ዝሓለፈ ህይወትና ብምሉእ ዘሕለፍናዮ ክንደይ ክሳራታት ከፊልና ዝኸድና። ኣነ ብኣውራጃይ ሓሲበ ኣይፈልጥን፣ ንስኻ ብኣውራጃኻ ሓሲብካ ኣይትፈልጥን። ዶክተር ሳልሕ ብሃይማኖትን ብኣውራጅኡን ሓሲቡ ኣይፈልጥን። ኩልና ግን ከሲርና ዘለና ሕጂ ብኤሪትራ ኢና ንሓስብ ዘለና። እቲ ደሞክራስያዊ ባህሊ ግን ከየጥረናዮ ስለ ዝጸናሕና ንሱ ወጺዑና። ስለዚ ሕጂ ብዛዕባ ኤርትራ ምሕሳብ ኣይኮነን ዘድልየና። ዝተፈላለየ ርእይቶ ኣለዎ፣ በቃ ጽቡቕ፣ ንዓ ኮፍ በል፣ እንታይ እዩ ጸገምካ? ኣነ ናይ ሃይማኖተይ ኣይክበርን ኣሎ ዝብል ንሃይማኖተይ መሰል ከኽብር እየ። ጽቡቕ፣ ወላ ሓንቲ ጸገም የብልካ። እሞ እዚ ስርዓት ምስ ተዓየቱ፣ ሃይማኖትካ ክትክበር ዲኻ ትደልያ ዘለኻ? እወ። ከመይ ጌራ ትኽበር ኢልካ ትሓስብ? ንገረኒ። ሕጂ፣ ሽዑ ዝወጽእ ሕጊ ናይ ሃይማኖት ማዕርነት ክህሉ ኣለዎ። ናይ ፍርዳ ኣዳሊናዮ ኣለና። ከምዚ ክህሉ ኣለዎ። ናይ ፍርዳ ኣዳሊናዮ ኣለና። ምስ በልካዮ፣ ጽቡቕ። እሞ ሕጂ ሕቶ ኣልዒለ ኣለኹ። እዚኣ ክትትግበር እንተ ደኣ ኮይና፣ ምሳኹም ኮይና ክትቃለስ ዘለና ክኸውን ኣለዎ። ሕጊ ኣውራጃ ሒዙ ዝጸንሐ እንታይ ጸገምካ ምስ በልካዮ፣ ኣብ ኣውራጃይ መሰል ናይ ደቂ ኣውራጃይ ኣይተረጊጹን ዘሎ፣ ማዕርነት የለን። ጽቡቕ፣ ንዓርሰ እንታይ ጎዲልዋ እዛ ጽቡቕ ንዝመጽእ ግዜ ንሱ ከይህሉ እንዲኻ ትደሊ ዘለኻ? እወ። ማዕርነት ክትሰፍን፣ ፍትሒ ክትሰፍን ትደሊ ኣለኻ? እወ። እታ ስርዓት ክንሃንጻ ደሊና ዘለና ኣነ ንስኻን እንታይ ይጎድላ? ንሕና መበገሲ ጌርና ኣለና፣ ንዓስ ክህብትና መስለና። ሽዑ ጥራሕ እዩ በዚ መስርሕ እዚ ዝሓለፈ ኣብ መወዳእታ እታ ስርዓት ንኹልና ማዕርነት ትፈጥር እያ ኢሉ ምስ ሓሰበ ሽዑ ጥራሕ እዩ እቲ ትሕቲ ዜጋ ዝኾነ መንነታት ሒዙ ክቃለሰሉ ዝጸንሐ እንዳገደፎ ክኸይድ ዝኽእል። ክተኣማመን ግን ክኽእል ኣለዎ። ውሑስ መስርሕ ከም ዘለዎ ከረጋግጽ ክኽእል ኣለዎ። እቲ መስርሕ ካበይ ተጀሚሩ ናበይ ዝኸይድ ውሑስ ምዃኑ፣ ደሞክራስያዊ ኣገባብ ኣሰራርሓ ንኸተል ከም ዘለና ከይፈለጠ ግን ክስዕበካ ኣይክእልን። ስለዚ ይፈርሕ፣ ይጥርጥር፣ ኣይኣምነካን እዩ፣ መሐለውታ ኢሉ ከኣ ተወዳዲሩ ይጸንሕ። ጽባሕ ንግሆ፣ እታ ካልእ ሕቶ እንታይ እያ? ገሊኦም ሰባት እንታይ ይብሉ? ኣብ ኤሪትራ ብሃይማኖት ተባኢስና ኣይንፈልጥን ኢና፣ ብኣውራጃ ተባኢስና ኣይንፈልጥን ኢና። ሓቂ ድዩ ሓሶት እዚ እሞ ንግደፎ ደሓን ንጎኒ። ኣብ መወዳእታ ግን ኣብ ምሉእ ዓለም ዘይነበረ ሓድሽ ክስተት ክፍጠር ይኽእል እዩ። ተባኢሶም ዘይፈልጡ እስላምን ክርስትያንን ኢሎም ክበኣሱ ክኾኑ ይኽእሉ እዮም። ኣብ ሓደ ዝተወሰነ እዋን ሓደ ዓሻ ዝሰፈሮ ለባም ነይነቕሎ እዩ። ስለዚ ከምኡ ከየጋጥመና ንሕና እንታይ ክንገብር ክንክእል ኣለና? ኩሎም ፅንተታት ዝውገዱሉ ኩነታት ክንፈጥር ክንክእል ኣለና። ኣብ ሩዋንዳ እኮ ኣብ ሓደ ወርሒ፣ ኣብ ሰለስተ ወርሒ 1 ሚልዮን ህዝቢ ተጨፋጭፉ። እዚ ኣብ ሩዋንዳ ክፍጠር እዩ ተባሂሉ ኣብ ታሪኽም ኣይነበረን። ኩነታት ኣገዲድዎም ግን ኣብ ሓደ እዋን ተፈጢሩ። ስለዚ ኣብ ሩዋንዳ እዚ ከምዚ ክስተት ቀደም ኣይነበረን። ኣብታ እዋን እዚኣ ግን ተፈጢራ። ኣብ ኤርትራ ኸ ትማሊ ነበረን። ስለዚ ከምኡ ዝበሃል ነገር የለን ኢልካ ክትሓስብ ኣይትኽእልን። ፅንተታት ትገብር፣ ሲናርዮ ኣናሊሲስ ትገብር፣ ነቶም ክመፁ ዝኽእሉ ከምኡ ሓደጋታት ግን ንኩሎም ከመይ ገይረ እየ ከመሓድሮም ዝኽእል? ከይፍጠሩ መታን እንታይ መሐለውታ ኣለኒ እንዳበልካ ክትሓስብ ክትክእል ኣለካ። ስለዚ እቲ ትዝርግሖ ስርዓት፣ እቲ ክዝርጋሕ ደሊኻዮን ተመኒኻዮን ዘለኻ ስርዓት ንከምዚኦም ዝኣመሰሉ ፅንተታት ፍታሕ ዝህብ፣ ቦታ ዘይህብ ምዃኑ ከተረጋግፅ ትኽእል ድሕር ኩሎም እቲ ዝነበሮም ካብ ትሕቲ ሃገር ንታሕቲ ናይ መንነት ሕቶ ሒዞም ኣልዒሎም ዝቃለሱ ዝነበሩ በብሓደ ሕቶይ ተመሊሱ እዩ። ሕጂ ክኣምነካ ጀሚረ። ሕጂ ዝጠራጠረሉ ምኽንያት የለን። ስለዚ እታ ኤርትራ ናይ ኩልና እያ ኢሉ ኩሉ ሰብ ብዛዕባ እታ ኤርትራ ክሓስብ ይኽእል ዝብል መረዳእታ እዩ። ወዲአ። Right, good explanation, ዶክተር ኑር። ብኣውራጃ ክንጻረብ ጸኒሕና። ኤግዛምፕለሪ ትኾኑ ኣለኹም እዞም ናይ ደንቨር ማኒፌስቶ። ኣብ ዝኸድኩሞ ግዜ ዳይቨርስ ተርኢ ኣለኹም ማለት ዝተፈላለዩ ክልተ ሰብ፣ ዝተፈላለዩ ሰለስተ ሰብ፣ ዝተፈላለዩ ሃይማኖት ዘለዎም፣ ከምዚ ሕጂ ምሳና ቀሪብኩም ዘለኹም እምነት ናይ ምስልምና ናይ ክርስትናን ዘለኩም ብሓንሳእ ሓቢርኩም ትቃለሱ ከም ዘለኹም ኤግዛምፕለሪ ትኾኑ ኣለኹም። ኣብ ኤርትራ መጻኢት ከ እዚ ከም ዝኣመሰለ ሽግር ኣብ መንጎ ምስልምናን ክርስትናን ናይ ሃይማኖት ነገር ከይለዓል የሰክፈካ ዶ? ክምልሰልካ እዚኣ። ኣሎ? ሰምዓካ ኣለኹ። ኦኬ። መጀመርያ ኩሉ ግዜ ከምዚኣ ሰንጋል ድምጻ ዝነበረ ተወሳኺ እንታይ እዩ? ንዝኾነ ዓዲ ሜጀር ክትገብሮ ከለኻ ማለት ከመይ እዚ ዓዲ፣ ዓዲ ናይ መሰል ዝሕሉ እዩ ክትብል ተኾይንካ መጀመርያ ዝብልዋ ኩሉ ግዜ እቲ ሕጊ እንታይ እዩ? ነቲ ማይኖሪቲ ናትካ መሰሉ ክትሕልወሉ ከለኻ እዩ። ማለት ኣብ ኤርትራ ክረኣይ ከሎ መጀመርያ ነቲ መሰሉ ዝተገፈፈ ኤርትራ ጀሆቫ ዊትነስ ከም ሓደ ኤግዛምፕል ምሳሌ ክንወስዶ ከለና እዚ ክግፈፍ ከሎ ሓደ ጠጠው ኣይበለን ኣብቲ ውሽጢ ማለት ኣለዉ ሰብ ጠጠው ዝበሉ ግን ኣሰ ማጆሪቲ ጠጠው ኣይበልናን ክንብል መሰል ኣለዎ። ሕጂ ከም መጻኢ ኤርትራ ነዚኣ ክትፈትሓ ከለኻ ነቲኦም ማይኖሪቲ መጀመርያ ዝበሃል ብሃይማኖት ብቁጽሪ ኮይኑ ብብሄርነት ቁጽሪ ኮይኑ ወይ ናይ ብሄር መሰል ዘለዎ ወይ ናይ ኣውራጃ መሰል ዘለዎ ነዚ ተሓሊናሉ ከምቲ ሰንጋል ዝብሎ ዝነበረ መሰሉ ተሓሊናሉ ኢዝ ኢን። ሕጂ እቲኣ ኩላ ኤርትራ እንታይ ትኸውን ዘላ? ፍራክሽን እያ። ኣብ ፍራክሽን ተመቓቒላ። ስለዚ ክንእክባ እንተኾይና ከምቲኣ ላስት ታይም ክብላ ዝነበርኩ ሊስት ኮመን ዲኖሚኔተር ትገብር ንኩላ ብሓንሳእ ትውዳ። እዚኣ ሊስት ኮመን ዲኖሚኔተር እንታይ ተማልእ ተልካኒ መጀመርያ መሰል ናይቲ ማይኖሪቲ መሰል ከም ማለት ከም ሕጂ እዚኣቶም ዓፈር፣ ዓፈር ሕጂ ተወፂዖም ኣለዉ ክበሃል ዓፈር፣ ደቂ ዓፈር ኣብ ደንካልያ ክትሪኦ ከለኻ ጨዋታ ናይ ኩዕሶ እግሪ ኮይኑ መሬቶም በቲ ናይ ወፃኢ ሓይሊ ዝኣትወሎም በዚ እቲ ዲክቴተርሺፕ ካብ ሓንቲ ቦታ ናብ ሓንቲ ቦታ ዝወፆም ካብቲ ካልቸር ናቶም ናይ ዓሳ ክጅላት ኮይኑ ወይ ናይ ጨው ኮይኑ ገለታት ኩሉ ቢዝነስ ናቶም ዝኾነ ወይ ላይፍ ስታይል ናቶም ዋዕዋዕ ኢሉ። ሕጂ እዚኣቶም ክሪኦም ከለዉ ማይኖሪቲ ክብሎም ኢና። ግን እዚኦም ማይኖሪቲ መሰሎም ተዘይሓሊና ከም ምሳሌ then we are not a country። ዓዲ ይኾንና። ዓዲ ንማጆሪቲ ይኾነን፣ ነቲ ማይኖሪቲ መሰል ክሕሉ ኣለዎ፣ ሰላም ክረክብ ተኾይኑ። ሕጂ ኩሉ ግዜ ነዚኣ ዝገብር እቲ ዓዲ ሰላም ዝረክብ፣ እቲ ዓዲ ራህዋ ረክብ ፕሮስፐሪቲ ይኸውን። ንሕና ጀሚርና ዘለና ብታሕቲ። ስለዚ ሬኮግናይዝ ንገብሮ ኢና። ንዝኾነ መሰል ዘለዎ ሬኮግናይዝ፣ እዚ መሰሉ ክትሕልወሉ ኣለካ። ከምኡ ኣብ ዝኾነ ቦታታት ኣብ መታሕት ይኹን ወይ ከበሳ ዘሎ ሽግር፣ እዚ ኩሉ ሽግር ኣሎ። ከምዚኣ ኣነ ኩሉ ግዜ ዝሪኣ ከምዚኣ ናይ ስራሕ ናተይ እዚኣ ከምዚ ሕሙም ክመፀካ ከሎ ኣነ ርእሰይ ሕምም እንተኢሉካ፣ ኣነ እውን ርእሰይ ሕመኒ ኣሎ ይኮንካ ትብሎ ከም ዶክተር ንስኻ ትሰምዖ ኢኻ ትብሎ። መዓስ ጀሚሩካ፣ ካብ መዓስ ኢኻ ኮንካ ከምዚ ከምዚ፣ መዓስ ቃንዛኻ ክንደይ ዝወሰድካ፣ እንታይ ፈውሲ ምስ ወሰድካ ይስምዓየ እናበልካ ትሰምዖ። ሽዑ ምስ ሰማዕካ ዳያግኖሲስ ጌርካ፣ ዲፈረንሻል ጌርካ ሜዲኬሽን ኢኻ ትብሎ። ከምኡ እውን እቲ ሕሙም ክብለካ ከሎ ኣቦኻ ከመይ ነይሩ፣ እዚ ሕማም ከም ናይ ልቢ ነይሩ ኣቦኻ ገለ ጌርካ ኣቦይ ሞይቱ እዩ ተኢሉካ፣ ንስኻ እውን ኣይትብሎን ኢኻ ኣቦኻ፣ ኣነ እውን ኣቦይ ሞይቱ እዩ፣ ከማኻ ኣቦኻ ሞይቱ እዩ ኣይትብሎን ኢኻ። ሶሪ ናይ ኣቦኻ ናይ ዝሰማዕክዎ ናይ ኣቦኻ ምሟት ኢኻ። ዕድሚኡ ዘይግድስ፣ ግዜኡ ዘይግድስ ሶሪ ኢኻ ትብሎ። ከመይ ገይሩ ሞይቱ፣ ኣዴኻ ከመይ ኣላ ኢልካ ትሓትት። እዚ የለን፣ እዚ ኮሚኒኬሽን የለን። እዚ ተዘይገበርካ፣ ተዘይሰሚዕካ፣ ስን ኢልካ ተዘይሰሚዕካ፣ ነቲ ጠለብ ናይቲ ህዝቢ ተዘይሰሚዕካ፣ you cannot resolve this issue። እዚ ኔግሌክት ጌርና ንገብሮ ዘለና ሕማቕ ነገር እዩ። እቲ ኔግሌክት ንገብሮ ዘለና ነቲ ህዝቢ ኣብዚ ብፅሕና ማለት እንዳተቐተለ ከሎ ሰብ ኣብ ኤርትራ፣ ደቂ ኣንስትዮ እንዳተዓመፃ ከለዋ፣ ሬፕ እንዳተገበረ ከሎ ከም ቅቡል ወሲድና። ቅቡል ኣይኮነን። መሰል ኣለወን ደቂ ኣንስትዮ፣ መሰል ኣለዎ እቲ መንእሰይ ድሕሪት ስቕ ኢልካ ትርሽኖ ኣይኮንካን። ወዲ ሰብ እዩ፣ ስድርኡ ኣለዎ። ስቕ ኢልካ ፍርዲ ቤት ኣቕሪብካ ክራይም ዝገበሮ ኣሎ። ግን ቅቡል ኮይኑ፣ እዚ ቅቡል ክኸውን ኣይግብኦን ነይሩ ህዝቢ ኤርትራ። ስለዚ ተመሊሰ እንታይ ዝብል፣ ሃርሞኒ ክንገብር እንተኮይና መሰል ናይቲ ዝነኣሰ ሕብረተሰብ ዘሎ ናታ ክንቅበሎ ኣለና። If we respect that right ናይቲ minority, then we gonna be a country to be recognized with human rights ኣለና። But my question was, do you have a fear on the future of Eritrea or be some clashes between the two major religion, Islam and Christian in Eritrea? ኣብ ኤርትራ? እወ። ኣነ ከም ሰላሕ መጠን ፊር የብለይን። ንምንታይ ኢልካ ፊር ዘይብለይ መሲሉካ ዝብለካ፣ ኣብቲ ተመሊሰ ነቲ ቃልሲ ስለ ዝፈልጦ ናይ ህዝቢ ኤርትራ፣ እቲ ናብራ ናይ ህዝቢ ኤርትራ፣ ኣብ ኤርትራ ተወሊደ ዓብየ፣ ስጋዕ ድሕራኸብ ወፃኢ ዝሪኦ ናይ ሃይማኖት ሽግር የብልናን ወይ ከዓ ናይ ዓሌት ሽግር የብልናን። ግን ከምቲ ሰንጋል ዝብሎ ዝነበረ ክኸውን ይኽእል ድዩ? ይኽእል እዩ። ግን ከመይ ጌርካ ትፈትሖ? እዚኣ ዝብላ ዝነበርኩ እየ። ኣነ ፊር የብለይን። ንምንታይ? ካብቲ ዝረኣኽዎ ሕጂ እዚኣ ኣብዚኣ ዝገበርናያ ናይ መፅናዕቲ ክሪኦ ከለኹ፣ እንታይ ኢና ትምህርቲ ኮይኑና ጌርካኒ ናትሓወይ እንታይ ኢና ተማሂርና? ሎሚ ክትፈትሓ ተዘይኽኢልካ ናተይ ትኹን ናትካ ትኹን ዘይኮነት ኔክስት ዊክ ተመሊስና ኣንቢብና ዘይንመፅእ ዝብል ሓሳብ ወይ ከዓ ንዛረበላ ኢልና ንገድፎ ነርና። ሓደ ፖይንት ነይሩ፣ 3 ሰሙን ወይ 4 ሰሙን ዝወሰደና ሓደ ኣርቲክል ነይሩ። ንምንታይ ኢና ከምኡ ንገብር ነርና? ናተይ ናትካ ከይበልካ ከለኻ ጽቡቅ ጌርካ መጽናዕቲ ጌርካ፣ show me the evidence, show me the proof of why is this better than this one, what is the alternative ኢልካ ከማን ክትሓስብ። So ኣብ ከምኡ ኮሚኒኬሽን እንተኾይና ጽቡቅ። ካልኣይቲ ዓባይ ነገር ዘላ ኮንፍሊክት ሪዞሉሽን ዝበሃል ኣሎ። ኣብኡ እውን ክነጠንክር ኣለና። ከመይ ጌርና ኮንፍሊክት ሪዞሉሽን ከም ንገብር፣ ዓዲ ምስ ኣተና ኸ እንታይ ፍትሒ ክንገብር? እዚኣ ትሩዝ ኣንድ ሪኮንሲሊዬሽን ኮሚሽነርስ ዓባይ ክትኸውን ኣለዋ። ዓባይ ክትኸውን ኣለዋ። ሓደ ካብ ዝዓበየ ነገር ንሳ ክትኸውን ኣለዋ። ንምንታይ ሪቨንጅ ከይንገብር? ሪቨንጅ ሳይክል፣ ኣብ ሪቨንጅ እንተኣቲኻ ኣይትወፅን ኢኻ፣ ኣይትምለስን ኢኻ። ሳይክል ኢኻ ትኣቱ፣ መወዳእታ የብሉን። ዋላ እቲ ዲክቴተርሺፕ እውን ተታሒዙ ኣብ ፍርዲ ቤት ክቐርብ ኣለዎ። ሎየር ተዋሂብዎ ከም ሰቡ ክቐርብ ኣለዎ ፍርዲ ቤት። ኣብ ፍርዲ ቤት ቀሪቡ ክራይም ናቱ እቲ ኮሚሽነር ህዝቢ ክፈርዶ ኣለዎ። እዚ እንተዘይገበርካ ሳይክል ናይ ቬሸስ ሳይክል ናይ ሪቨንጅ ክንኣቱ ኢና። ስለዚ እዚአን ፕሪቨንሽን ተጌርና፣ I think we are well good to go and ኢንሻላ ኣብ ከምኡ ይብፅሓና። 88.1 ድምፂ ኤርትራ። Go ahead. ናይ ናይ ሃይማኖት ኣኽረርቲ ተባሂሎም ዝግለጹ ኣብ ዓለም እኮ ከመይ ኢሎም ተፈጢሮም ንዝብል እንተ ደኣ ርኢናዮ፣ ትማሊ ናይ ሃይማኖት ፍልልይ ዘይነበረን ሃገራት ሕጂ ብሰንኪ ሃይማኖት ኣብ ሓዊ ክኣትዋ ንርእየን ኣለና። ግብጺ ውሰዳ። ኣብ ግብጺ ምስልምናን ኦርቶዶክስን ብሓባር ኮይኖም ከም ኣሕዋት ዝነብሩላ ዝነበረት ዓዲ እያ። እንዳጸንሐ ግን ሕጂ ተርእዮታት ይመጽእ ኣሎ፣ ሓድሽ ተርእዮታት። ጽልኢ ኣብ ልዕሊ ኣመንቲ። እዚ ኣይፍጠርን እዩ ኣብ ኤሪትራ ኢልካ ትሓስብ እንተ ደኣ ኮይንካ፣ ትማሊ ኣይነበረን እሞ ጽባሕ ከኣ ኣይህሉን እዩ ንብል እንተ ደኣ ኣለና ኮይና፣ ኣነ ዕሽነት ኮይኑ ጥራሕ ይስምዓኒ። ትማሊ ኣይንፈላለን ኢና ኔርና፣ ሓደ ሰሚርና እኳ ኢና ናጽነትና ኣምጺእና። ሎሚ ከ እንታይ ንብል ኣለና? እቲ ስርዓት ፈላልዩና ክንብል ኣለና። ትማሊ እኮ ኣይተፈላለናን፣ ሓደ ኮይንና ኢና ናጽነትና ኣምጺእና ንብል ዝነበርና ሰባት፣ ኣብ ውሽጢ 10 ዓመት እቲ ስርዓት እኮ ክፈላልየና ውዕል ኣሎ፣ ተፈላሊና ከኣ ንብል ኢና ንብል። ስለዚ ጸላኢ ክሳዕ ዘለካ ክፈላልየካ ይኽእል እዩ። ሱርኳ ናይ ጸላኢ ክትቆጻጸሮ ትኽእል ዲኻ? እታ ኣብታ መሰጋገሪት እዋን ትኹን ብድሕሪኡ፣ እቲ ትተኽሎ ስርዓትሲ፣ ጸላእቲ ዝበሃሉ ንህዝቢ ክመቓቕሉን ክፈላልዩን ዝኽእሉ ሓይልታት ቦታን ዕድልን ዝህብ ድዩ? ንዕኦም ቦታን ዕድልን ዝኽልክል እዩ። እዚ እዩ እቲ ኣገዳሲ። ትማሊ ኣብ ኢትዮጵያ እኮ ሰላም ዝነበረላ ዓዲ ተባሂላ ብተዛማዲ ን30 ዓመት፣ 20፣ 30 ዓመት ዝነበረት፣ ሕጂ ብሓባር ምንባር ስኢኖም፣ ንስኻ ውጻለይ፣ ወዲ ዓደይ ኣይኮንካን፣ ናተይ ኣይኮንካን ተባሂሎም ክቃተሉ፣ ክጨፋጨፉ ንርኢ ኣለና። ትማሊ ኣይነበረን ኣብ ዝሓለፈ 30 ዓመት፣ ጽባሕ ኣይህሉን እዩ ክትብል ኣይትኽእልን ኢኻ። ስለዚ እንታይ እዩ ዘገድስ ግን እቲ ዋና? እቲ ተኺልካዮ ዘለኻ ስርዓት። ኣብ ኢትዮጵያ እዚ ዘሎ ስርዓቶም፣ እቲ ተኺሎሞ ዝጸንሑ ስርዓቶም ውሑስ ስለ ዘይነበረ፣ እንሀለ ሓይሊ መንግስቲ ኣብ ዝደኸመሉ ሰዓት ኣብ ነንሕድሕዶም ክቃተሉ ጀሚሮም። ንሕናኸ ሓይሊ ናይ መንግስቲ ኣብ ዝደኸመ እንደገና ኣብ ከምኡ ንኸይንኣቱ፣ እንታይ እዩ ውሕስነትና? እቲ ንተኽሎ ስርዓት እዩ። እቲ ንተኽሎ ስርዓት ፍትሓዊ ክሳዕ እንተ ደኣ ኮይኑ፣ ደሞክራስያዊ እንተ ደኣ ኮይኑ፣ ናብ ከምኡ ንኽንኣቱ ዘለና ዕድል ጸቢብ እዩ። ስለዚ ታሪኽና ኣይኮነን ዝግድሰና። ሕሉፍ ታሪኽና ኣይኮነን። ጽባሕ ከምኡ ክንከውን ዲና ኣይንኸውንን ንብል። ጽባሕ ንተኽሎ ስርዓት ግን ፍትሓዊ ድዩ? ዓንተወይ ዶክተር ሳልሕ ዝብላ ዝነበረት እኳ ፍትሓዊ፣ ፍትሓውን ደሞክራስያውን ድዩ? ደሞክራሲ እኮ ብናይ ብዙሓት ምግዛእ እዩ። ፍትሓዊ ኸ ነቲ ናይ ማይኖሪቲ ራይትስ ክትሕሉ ዘለካ፣ ነቲ ማይኖሪቲ ከም ሰብ ጌርካ እንተ ደኣ ርኢኻዮ፣ ሙሉእ መሰሉ እንተ ደኣ ሂብካዮ፣ ኣብ መወዳእታ ከምቲ ዓንተወይ ዝብል ዝነበርኩ፣ ኩሉ እዚ ኤክስትሪሚስት ዝበሃሉ ዘለዉ ፍራስትሬሽን ዝፈጥሮ እዩ እንዳተባህለ እኮ ይግለጽ እዩ። ባዕልና ኣብ ፍራስትሬሽን ከነእትዎም ንኽእል ዶ? ማዕርነት እንተ ደኣ ፈጢርካሎም፣ ፍትሒ እንተ ደኣ ኣልዩ ኮይኑ፣ ኣብ መወዳእታ ምብኣስ ዝበሃል ይጠፍእ። ብሃይማኖት በሎ፣ ብኣውራጃ በሎ፣ ብገለ በሎ፣ ብሕብሪ በሎ፣ ብዓሌት በሎ፣ ብዝተፈላለየ መልክዕ ክመጸካ ዝኽእል ባእስታት፣ ግርጭታት፣ ንዕኡ ከተወግድ ዝኽእል ስርዓት ኣለካ። እዚኣ እያ ኣገዳሲ። ስለዚ ትማሊ ይኹን ናይ ትማሊ ሕሉፍ ታሪኽና ኣይኮነን ንጽባሕ ዝገዝኣና። እቲ ትማሊ ዝነበረ ሕሉፍ ታሪኽና ስርዓት ነይሩና እዩ። እቲ ስርዓት ከምኡ ንኽንገብር ኣይፈቐደልናን። ወይ ደሞክራሲያዊ ስርዓት ነይሩና፣ ወይ ጨፍላቕ ስርዓት ነይሩና። ኣብ ኢሳያስ፣ ኣብዚ ናይ ኢሳያስ ዘመን እኮ ኣብ ውሽጢ ዓዲ ሕጂ እውን እኮ ክሳዕ ክንድዚ ፍልልይ ኣይትርእን። ጨፍላቒ እዩ፣ ጨፍሊቕዎ ጥራሕ እዩ ዘሎ። እቲ ስርዓት ምስ ዝእለ እንታይ ክፍጠር እዩ? ዋላ ሓደ ሰብ ክዛረብ፣ ትንቢት ክህብ ዝኽእል ነገር የለን። ንሕና ግን እንታይ ንብል ኣለና? ውሑስ ዝኾነ ስርዓት ንኸምኡ ክፈጥር ዘይክእል ደሞክራሲያውን ፍትሓውን ዝኾነ ስርዓት ካብ ሎሚ ሓሲብና ተረዳዲእና ክንተክል ክንክእል ኣለና። ንሱ እዩ ዋሕስና እምበር ናይ ሕሉፍ ታሪኽና ኣይኮነን ዋሕስና ዝብል መረዳእታ እዩ። የቐንየለይ። ግርም፣ 88.1። ሓንቲ ነገር ክውስኻ ተፈቒድካለይ። ኦኬ፣ go ahead. ኦኬ። ሓንቲ ኣብቲ ዝገበርናዮ ወረቓቕቲ ዘሎ እንታይ እያ? ነቲ ዘሎ ስርዓት፣ እቲ ዲፕ ስቴት ዝበሃል ዝሰርሕ እውን ኣክሽን ክንወስድ ኣለና። ኣንደር ኣስቲሜት ክንገብሮ ኣይንኽእልን ኢና። ነቲ መግዛእቲ፣ እዚ ዲክቴተርሺፕ ስርዓት ዘሎ፣ ንዕኡ እውን we made a certain rules and regulations ኣብቲ መፂኡስስ ነቲ ሽሙ ከይሕዝ፣ ነቲ መንግስቲ ከይሕዞ ተመሊሱ ኣብኡ እውን ተዛሪብና ጽሒፍናሉ ኣለና። How to proceed from there. One of it is እቲ ኩሉ ፕሮፐርቲ ዘሎ ናይቲ ህግደፍ ክውሰድ ኣለዎ። እቲ ሚሊታሪ ሪፎርም ክግበር ኣለዎ ቶታሊ። እቲ ሴኩሪቲ ቶታሊ ሪፎርም ክግበር ኣለዎ። ብጋባብ ብኮሚሽን ተገይሩ እዚኣቶም ዓበይቲ ዘለዉ ናይቲ ሓለፍቲ ኣብ ፍርዲ ከም ዝቐርቡ። ንምንታይ እቲ ዲፕ ስቴት ከም ናይ ግብፂ ክኸውን ይኽእል እዩ፣ ኣይተሓዝልን። ንምንታይ ተመሊሱ ክሕዞ ክእል እዩ ዋላ ብዝኾነ መንገዲ። So this is just additional safety net ክትብሎ ትኽእል ኢኻ። ግን ከምቲ ሰንጋል ዝብሎ ዘሎ nobody can predict what we can do. Thank you. ኦኬ፣ ግርም። ዝበልካ ሓቂ እንድዩ። እንታይ ክገብር ከነጽራ። ጽቡቕ ገይሩ እንዲ ገሊጽዋ ዶክተር ሳልሕ። ንሕና ክንደሊ ከለና ግን እቲ ንምስርቶ ስርዓት ደሞክራሲያውን ፍትሓውን ክኸውን ክኽእል ኣለዎ። ካብቲ እዋን መሰጋገሪ እዋን ኢና። ስለዚ ፍትሓዊ ክትብል እንተ ደኣ ኮይንካ እታ ቅዋምካ እታ ሕጂ ናይ ሓባር መረዳእታ ጌርናያ ዘለና መለክዒታ እቶም ረቋሒታት ክልተ እዮም፣ ፍትሓውን ደሞክራስን። ብኡ መንጽር እንዲና ንሪኦም። ፍትሓዊ ክንብል ክንደሊ ከለና እንታይ ኢና ከነረጋግጽ ፈቲና? እዚ ቅድሚ ሕጂ ፍትሓዊ ዘይኮነ ስራሓት ተሰሪሑ ዘሎ ክእረም ክኽእል ኣለዎ። ፍትሓዊ ዘይኮነ ስራሓት፣ ኩሉ እቲ ፍትሓዊ ዘይኮነ ስራሓት ብፍትሒ ናብ ፍትሒ ክትመልሶ ክትክእል ኣለካ። እሱ እዩ ከዓኒ ናብ ንቡር ዝመለስ ዘኽእለካ። ንኣብነት ህዝባዊ ግንባርሲ ኣብ ኤሪትራ ንበይና ንኻልኦት ፓርትታት፣ ሰልፍታት ከይፈቐደ ንበይና ሸሸይ ክትብል ጸኒሓ። ንበይና ከም ፓርቲ ገይራ ተወዳዳሪ ዘይብላ ንኹሉ ህዝቢ እንዳገደለት መቑነን ከማን እኽሊ ረድኤት ንዝደሊ ህግደፍ ተዘይኮንካ ረድኤት ኣይትወስድን ኢኻ እንዳበለት፣ ድኳናት ገይራ ካብዚ ድኳን ንክትወስድ ህግደፍ መታወቂያኻ ኣበይ ኣሎ እንዳበለት ኣገዲዳ ኣብ ሓደ ፓርቲ እያ። ኣብ ከምዚ እዋን ኣብ መሰጋገሪ እዋን ክትኣቱ ክትደሊ ከለኻ ካልኦት ፓርትታት ይሃልዋ እንድኻ ዘለኻ ዴሞክራሲ ክትኸውን ሕጂ ካልኦት ፓርትታት ኩለን ክመጻ ይኽእላ እየን፣ ክጻወታ ይኽእላ እየን እንተ ኢልካ ዴሞክራሲ ጥራሕ ኢኻ ትፈጥር ዘለኻ። ፍትሒ ግን ኣየረጋገጽካን። ፍትሒ ዘየረጋገጽካ ምኽንያት እንታይ እዩ? እቲ ፍትሓዊ ዘይኮነ ኣካይዳ ዝጸንሐ ኣይኣረምካዮን። ህዝባዊ ግንባር ንበይና ፓርቲ ኮይና ጸኒሓ፣ ንበይና ናይ ህዝብን ናይ መንግስትን ንብረት ኣብ ናይ ውድባ ጌራቶ ኣእትያቶ ጸኒሓ፣ ሓይላ ኣደልዲላ፣ ዝኾነ ዓይነት ካልእ ደሞክራሲ ምስ መጸ፣ ሰልፍታት ምስ መጻ ምስኣ ክወዳደራ ዘይክእላ ዓባይ ገባቲ ዶሚናንት ዝኾነ ፓርቲ ክትኸውን ኣብ ትዳለወሉ ዘላ፣ ነዚ ምትዕርራይ ከይፈጠርካ ኣብቲ መሰጋገሪ ምእታው ናብ ንቡር ከይመለስካዮ ፍትሒ ዝበሃል የለን። ደሞክራሲ ክህሉ ይኽእል ይኸውን፣ ፍትሒ ግን የለን። ፍትሓዊ ዝኾነ ነገር የለን። ስለዚ እታ ፓርቲ ንበይና ንኻልኦት ከይመዝገበት ተመዝጊባ ስለ ዝነበረት ንሳ ግዜ ክትኸውን ክትክእል ኣለዋ። ንኹለን እኮ ኣይፈቐደትለንን። ምስአን እንተ ደኣ ጌጋ ትጥቀም በቲ ሕጊ ዘውፅኦ ህዝቢ ኤሪትራ ሕጊ ንፖለቲካዊ ሰልፍታት ኢሉ ዘውፅኦ ብኡ መሰረት እንተ ደልያ ትህሉ ድያ ኣይትህሉን እቲ ሕጊ ይውስን። ኣብ መወዳእታ ንሳ ግን መጀመርታ ግን እንታይ ክትገብራ ክትክእል ኣለካ? ንበይና ካብ ፍትሒ ወጻኢ ክትንቀሳቐስ ስለ ዝጸንሐት ንሳ ዲፕዩቲ ክትኮን ትኽእል ኣላ። እቲ ንብረታ ዝምልከት ተመሊሳ ጽባሕ ንግሆ ከዓ በቲ ንብረታ ጌራ ከይትዕምጽ፣ እቲ ንብረታ ንባዕሉ ናታ ዘይኮነ ናይ ህዝብን ናይ ሃገርን ዘሪፋ ዘጥረየቶ ስለ ዝኾነ ፍትሒ ክነግስ እንተ ደኣ ኮይኑ ኣብቲ መሰጋገሪ እዋን ኩሉ እቲ ንብረት ቁጠባዊ ንብረት ዝበሃል ናይቲ ትካል ናብ ተሃጊሩ ናይ መንግስቲ ንብረት ናይ ህዝቢ ንብረት ክኸውን ክኽእል ኣለዎ። ንዓ እዩ ዶክተር ሳልሕ። ወል እዚኣ እዛ ትብላ ዘለኻ ግን ቁሩብ ኣካት ናይ ሪቨንጅ ሕቶ ኣይኮነን፣ ናይ ሪቨንጅ ሕቶ ኣይኮነን፣ ናይ ፍትሒ ሕቶ ኢና ንምልስ ዘለና ኢና ንብል ዘለና። ኦኬ፣ ግን ኣብዚኣ ኣቶ ሰንጋል እዛ ሳልሕ ኑር ዘልዓላ ኩሉ ንብረት ናይ ሻዕብያ ኣብቲ ዝመጽእ ሓድሽ መንግስቲ ኩሉ ናብኡ ንብረት ክኣቱ ኣለዎ ክትብል ከለኻ ሰንጋል ከኣ እንታይ ኢልካ እቲ ህብረት ናይ ህዝቢ እዩ ግን ኣብ ትሕቲ ስርዓት ክኸውን ኣለዎ ዝበልካ መሲሉኒ። እንተ ደኣ እቲ ንብረት ናይ ህዝቢ ብሓይሊ ዝወሰዶ ስርዓት ይግደፍ ኮይኑ እሞ ኤቪደንስ ዘለዎም ወረቓቕቲ ዘለዎም ናታቶም ምዃኑ ተረኺቦም ናብቲ ህዝቢ እንተዝምለስ እቲ ንብረት ኣይምሓሸን መስለካ? ጽቡቕ። እዛ ሕቶ እዚኣ ኣገዳሲት እንድያ። ገሊኡ ንብረት መንግስቲ ወኒንዎ ዝነበረ፣ ክምለስ ኣለዎ ናብ ህዝቢ። ናይ ህዝቢ ዝኾነ። ግን ኣብቲ፣ እወ፣ ገሊኡ ግን ንረብሓ ህዝቢ ዝውዕል፣ ዋንነቱ ዘይፍለጥ ኣሎ። ንኣብነት ናይ ህዝቢ፣ ግብርን ቀረጽን ካብ ህዝቢ እዩ። ግብርን ቀረጽን ናይ ህዝቢ ተኣኪቡ ናብ ረብሓ ናብቲ ውድብ ተሰጋጊሩ። ንኣብነት እዞም ኩሎም ናይ ኮንስትራክሽን ካምፓኒ ብዘይ ውድድር ክሰርሓ ጸኒሐን። ዘይተኣደነ መኽሰብ ከኣ እዩ። እቲ ዝኽፈለን ገንዘብ ከኣ ካብቲ ግብርን ቀረጽን ናይ መንግስቲ ዝተኣከበ እዩ፣ ናይ ህዝቢ ዝተኣከበ እዩ። ሕጂ እዚ ንብረት እዚ ናየናይ ህዝቢ፣ ናየናይ ውልቀ ሰብ እዩ ኢልካ ክተላልዮ ኣይትኽእልን ኢኻ። ስለዚ ተመሊሱ ተኣኪቡ ንህዝቢ፣ ንኹሉ ህዝቢ ንረብሓን ጥቕምን ናይ ህዝቢ ከም ዝውዕል ንምግባር ኣብቲ ባጀት ናይ መንግስቲ ኢኻ ትእከብ። ምኽንያቱ ብውልቂ ንዝኽሓሰሉ ዝኽእል ሰብ የለን። ኣብ ገሊኡ ግን ርኡይ ዝኾነ ናይ ህዝቢ ንብረት ናይ ውልቀ ሰባት ተመሊሱ ናብቶም ውልቀ ሰባት ዘይምለሰሉ ምኽንያት ክህሉ የብሉን። ምኽንያቱ እታ ሕቶና ኣብቲ መሰጋገሪ እዋን ፍትሒ ክነግስ ኣለዎ፣ ፍትሒ ልዕልና ሕጊ ክነግስ ኣለዎ እንተ ደኣ ኢልካ ናብቲ ዋንኡ ክትምለስ ክትክእል ኣለካ። ገዛ ሓጂሮምን ዝነበሩ ብዘይ ግቡእ ኣገባብ ናይ ውልቀ ሰባት እንተ ደኣ ነይሮም ኮይኖም ኣብቲ ውልቀ ሰብ ይምለሱ። እዚ እቲ መስርሕ እሞ፣ ኣብ ዲቴይል ስለ ዘይኣተና ኢና። እንታይ ኢና ንብል ዘለና ግን፣ እታ ቁም ነገር ኣብዚኣ እንታይ እያ? ፍትሒ ዘይብሉ፣ ፍትሒ ጎዲሉ፣ ብሰንኪ ፍትሒ ምጉዳል ተመዛቢሉ ዝጸንሐ ነገር ግን ናብቲ ንቡር ክትመልስ ክትክእል ኣለካ፣ ናብ ዝብል ጣዕሚ ኣብቲ ዲቴይል መታሕትና። ብኡ ከዓኒ ብቐዳማይ ከነቕርባ ክንደሊ ከለና፣ ነታ መሰጋገሪ እዋን ክንገልጻ ክንደሊ ከለና፣ ንሕና እንታይ ኢና ንብል ዘለና? እዘን ዝተረዳድኣና ዘሎ ቦታት ሓደ ብሓደ እንተ ደኣ ርኢናዮ፣ ኩለን ነቲ ተመዛቢሉ ዝነበረ ናብ ንቡር ምምላስ እዩ። ንኣብነት፣ ኣብ 97 ኮንስቲቱሽን ይኹን ኣብ 52 ብዛዕባ ሃገራዊ ኣገልግሎት ኣይገልጻን። ሎሚ ግን ኣብዚ ዘለናዮ እዋን ሃገራዊ ኣገልግሎት ነታ ስድራ ቤት ትበሃል በታቲንዋ እዩ ዘሎ። ነታ ኣገዳሲት ባእታ ናይቲ ሕብረተሰብ። ስለዚ ናብ ንቡር ክንምለስ ክንብል ክንደሊ ከለና፣ እታ ስድራ ቤት ቅድም ፍሉይ ክንክንን፣ መሰናን ክህልወላ ክኽእል ኣለዋ። ስለዚ ሰብኣይ ብረት ሒዙ ናብ በረኻ ሰፊሩ ዝነበረ ናብታ ስድራ ቤት ክምለስ ኣለዎ። ውላዱ ንዓመታት ሰፊሩ ዝነበረ ናብታ ስድራ ቤት ክምለስ ክኽእል ኣለዎ። እዚ ሓደ ኣገዳሲ ባእታ ናብ ንቡር ምምላስ እዩ። ኤርትራ ክትህሉ እንተ ደኣ ኮይና ብስድራ ቤታት እያ ትቐውም። ስድራ ቤታት ተበቲነን እየን ዘለዋ። ስለዚ ናብ ንቡር ቅድም ይመለስ። እቲ መሰጋገሪ እዋን ሓደ ካብቲ ቀንዲ ስርሑ ናብ ንቡር ምምላስ ስለ ዝኾነ፣ ስድራ ቤት ተበታቲና ኣላ፣ ነታ ስድራ ቤት ናብ ንቡር ክትምለስ ክትክእል ኣለዋ። ሽዑ ጥራሕ እያ እታ ስድራ ቤት ናብ ንቡር ምስ ተመልሰት፣ ብዛዕባ መጻኢ ህይወት ናይ ህዝቢ ኤርትራ፣ ንጡፍ ተሳታፍነት ሃልይዋ ክትውስን እውን ትኽእል። ስለዚ ንዝመጽእ ህይወት፣ መጻኢ ዕድል ናይ ኤርትራ ክውሰን ቅድም ኩነታት ናብ ንቡር ክምለስ ክኽእል ኣለዎ ማለት እዩ። ስደተኛታት ኮይኖም፣ ስደተኛታት ኣብ ሱዳን ክንደይ ዓመታት ዝገበሩ ኣለዉ፣ ሓደስቲ ስደተኛታት ኣለዉ። እዚኦም ኩሎም ኤርትራውያን ብንቡር ኣሰራርሓ ብድሌቶም ናብ ዓዲ ክምለሱ ክኽእሉ ኣለዎም። ካልኣይ ናብ ንቡር ምምላስ ይኸውን። ስለዚ ነዚ ዝምልከት ናይ ኮሚሽን ከኣ ጌርና ኣለና። ዕርቂ ኣብ ሪቨንጅ እንድሕር ኣቲና ዝነበረ ጉድለታት መዓት እዩ፣ ዓመት መዓት እዩ ነይሩ። እቶም ቀንዲ ሃንደስትን ኣተግበርትን ናይቲ ኩሉ ግፍዕታት፣ መምሃሪ ክኾኑ ናብ ሕጊ ክቐርቡ ክኽእሉ ኣለዎም። እቶም ካልኦት ግን፣ ናይ ዕርቅን ሰላምን ምርግጋእን ክህሉ ኣለዎ። ግን ክማላእ ዘለዎ ሰለስተ ነገራት ኣሎ። ኩሉ ሓቂ ግን ክወጽእ ክኽእል ኣለዎ። እዚ ኩሉ ሓቂ ምውጻእ ዝበሃል ዘሎ ኩልና ዝበደልና ዝበደልና፣ እቶም ኣብ ውሽጢ ዘለዉ ጥራሕ ዘይኮነሲ፣ ሕጂ ኣብ ደገ ዝንርከብ ከማን ኩልና ኬድና ኩሉ እቲ ሓቂ ግን ክወጽእ ክኽእል ኣለዎ። በብደረጃና ኸኣ ምሕረት ይግበረልና። ባህልናን ኣካይዳናን መሰረት ዝገበረ እቲ ምሕረት ዝህብ ከኣ እቲ ኣብ ስልጣን ዘሎ ዘይኮነሲ፣ እቲ ሕብረተሰብን እቲ ዝተበደለን ከኣ ክኸውን ክኽእል ኣለዎ። ስለዚ ኩሉ ሓቂ ክወጽእ ክኽእል ኣለዎ። ምሕረት ዝህብ መንግስቲ ይኾነስ ብኮሚሽን ገይሩ ተገይሩ፣ እቲ ሕብረተሰብን እቲ ዝተበደለን ኣካል ክኸውን ክኽእል ኣለዎ። ነቶም ዝተበደሉ ከኣ፣ ግቡእ ካሕሳ ናይ ምሃብ መስርሕ ከኣ ክህሉ ክኽእል ኣለዎ። ኦኬ፣ ግዜ ሓፅረና ኣሎ ሕጂ ሰንጋል። እታ ኦፊስ ዝኾነ ናይ ዕርቂ መስርሕ እዚኣ እታ ብፅቡቅ ተተግቢራ ትበሃል ብተዛማዲ ኣብ ሩዋንዳ እያ። ኣብ ብዙሕ ሃገራት ተፈቲኑ ከምዚ ዝኣመሰለ ውፅኢት ከም ናይ ሩዋንዳ ኣይሃበን። ስለዚ ንዕኡ ብዝመሳሰል ጌርና ከዓኒ ምስ ባህልናን ኩነታትናን ከም ዝዛመድ ጌርና ከዓኒ ኣብቲ መሰጋገሪ እዋን ከም ዝህሉ ጌርና። ብዙሓት እዮም እቶም ኣርእስታት ናብ ንቡር ንክንምለስ እዘን ሰለስተ ዝገለፅክወን ጥራሕ ግን እኹላት ይመስላኒ። ኦኬ፣ ግዜ ሓፅረና ኣሎ። ክቡራን ሰማዕቲ፣ ሓንቲ ሕቶ ንክልቲኦም ናይ 2 ደቂቕ፣ 3 ደቂቕ ተመልሶም ትኸውን። ብድሕሪ እዚ ኣብ ሕቶን ርእይቶን ክንኣቱ ንዓስብ ነርና። ኦኬ፣ ኣብ ላይን ዘለኻ መን ክብል? ሰላም ኣተናስ ፍሮይኒ። መርሓባ ፍሮይኒ፣ ከመይ ኣለኻ? ኣምላኽ ይመስገን፣ ከመይ ቀኒኻ? ጽቡቕ። Go ahead. ኦኬ። ይቕሬታ። ኣቶ ሰንጋል፣ ዶክተር ሳልሕ፣ ብጣዕሚ ጽቡቕ ፕሮግራም፣ ኣገዳሲ ስራሕ ትሰርሑ ኣለኹም። ኣነ ኣብታ ናይ መጨረሻ ሳልሰይቲ ጽሕፍቲ ዝበልኩማ እየ ኣርኪበ፣ ብዛዕባ እዚ ሃጓፍ ክፍጠር ዝኽእል፣ እቲ ቅዋም ዘይቅበሎ፣ እቲ ኩሉ ጸገማት ኣማእኺሉ ከሳግረና ዝኽእል ብጣዕሚ ጽቡቕ ነጥብታት፣ ብጣዕሚ ኣገዳሲ ጌርኩም። ሕጂ እውን ካልኦት ሰባት ትዕድሙ ኣለኹም ክሕግዙኹም፣ ብጣዕሚ ጽቡቕ። ከምዚ ፕሮፌሰር ከዓ ዝበሎ ዓንቶይ ብጣዕሚ ኣገዳሲ። I hope እሱ ከዓ ጆይን ይገብረኩም ከምኣቶም ካልኦት። ኤርትራሲ ኣለዋ ጸላኢ ፋሕፋሕ ኣቢልና፣ ፋሕ ኢልና ጸኒሕና። ሕጂ ግን ጸላእቲ፣ ባህ ይበልኩም፣ ኤርትራ ኣለዋ፣ ኣለዋ። ስለዚ፣ ተስፋ ቁረጹ ክብል እየ ዝደሊ። ሓንቲ ክሓተኩም ዝደሊ ከዓ ኣብቲ ናይ ፓልቶክ ዘቕረብኩሞም፣ ክልተ፣ ሓንቲ ጓል ኣንስተይቲ ወይዘሮ ኣምና ኣቶ ዮሴፍ ዘቕረብዎ ግን ምስቲ ናትኩም መገዲ ዝቃወም ፖይንት እዮም ኣቕሪቦም። ንኣብነት ንሳ፣ ሓንቲ ነጥቢ ደምጻእታ እንታይ እያ ትብል ዘላ ኢለ ክከታተላ እቲ ፖይንት ናታ ክርድኦ ፈቲነ፣ ግን ሓንቲ ነገር ደምጻእታ እንታይ እያ ነይራ? ተሓታትነት የብሉን። ተሓታትነት፣ እዚ ኩሉ ዝኾነ ነገር ተሓታትነት የብሉን። ብዙሓት እዮም ከዓ ተሓታትነት ክህሉ የብሉን ዝብሉ ሰባት። ንተሓታትነት ከም በዓል ማለት ንመንግስቲ ኤርትራ ድዮም ተሓታትነት የብሉን ዝብሉ ዘለዉ? ኖ፣ እንታይ እያ ትብል ንሳ ሕጂ እታ ፖይንት ዝጸሓፍኳ እንደ ዝግንጽላ ዘለኹ እዚ ክረኽባ እየ። እንታይ ኢላ ሕጂ ንኣብነት ንሳ፣ እዚ፣ ኦኬ። ኦኬ። ተሓታትነት የብሉን ኢልና ኣቐሚጥና ኣለና ኢላ ሓንቲ፣ ኦኬ፣ ትኸሶን ተኸሳስን የለን። ኖ፣ ብዛዕባ ምንታይ እያ እሞ? ንመን እያ ተኸሳሲ? መን እዩ ተኸሳሲ? በቲ ስርዓት ድያ ትዛረብ ዘላ? ናይ ፍትሒ፣ I don't know፣ ጽባሕ ንግሆሲ፣ ንኸሶ ሰብ የለን ማለት ድዩ? እዚ ኩሉ ህዝቢ ኤርትራ ወሪድዎ ዘሎ ሰብ፣ ክኽሰስ ኣለዎ፣ ተሓታቲ ክህሉ ኣለዎ። Of course፣ ቅሬታ ኢልክ ተይበልካ ሃገር ክትሃንጽ ኣይትኽእልን ኢኻ፣ ግን ኣገባብ ኣለዎ፣ መስርሕ ኣለዎ። ንኣብነት እዞም ኣቕሽሽቲ ናይ ዓድና ዘቕርብዎ እዚኦም ናይ ካቶሊካውያን፣ ጽቡቕ መንገዲ ሂቦም፣ ንሳቶም ብሓቂ ተዘይኮይኑ ኣብ እንታይ ክንበጽሕ ኣይክእልን ኢና። ሓቂ ከኣኒ እቲ ዝበደለ ኩሉ ብዝርዝር እዝን እዝን ገይረ ይቕሬታ ክብል ኣለዎ። እቲ ህዝቢ ከኣኒ ክገድፎ ኣለዎ። ክንሕደስ ኣለና፣ ብሓድሽ ክንጓዓዝ ኣለና እዩ ዝብል። ኦኬ። ወይዘሮ ኣምና ደምጻኣታ፣ Who is ኣና anyway? እንታወይቲ እያ? ኣና መን ትበሃል እያ? መሳርሕቶም እያ ንዕኦም፣ ግሩፕ እንድዮም ዘለዎም። ኦኬ። ግሩፕ እንድዮም። እወ፣ እዚኦም ናይ በዓል ኣቶ ሰንጋል እያ ሰንጋል ማለት። ኣቶ ሳልሕን፣ እወ፣ ግሩፕ፣ ጉጅለ ከምዚ ጉጅለ ከምዚኦም ዝበሃሉ ጉጅለ ክልተ ድዮም? ጉጅለ ሰለስተ ኢላ እያ ቀሪቦም። ኣርባዕተ ጉጅለ ኣለዎም፣ እወ። ዝነበረ ዮሴፍ፣ ንሱ ከኣኒ ሃጠው ቀጠው እዩ ናቱ ከኣ ዘረባ። ሕጂ ንሱ ከኣ እንታይ ድብል ነይሩ? ጽሙቕ ኣቢልካ ነቱ ሓሳብ ድማኒ፣ እዞም ዓበይቲ ዶ ሽኮር ዘለዎም ዶ ደም ብዝሒ ዘለዎም ዶ ኢልካ ሃጠውቀጠው እዞም ሰባት እዚኣቶም ሲ፣ ወል መጀመርያ ክምለስ እየ ነታ ፖይንተይ ከስተኻኽላ። እዚ ጉጉይ እዩ። ምክንያቱ ሽኮር ሲ ወላ ወዲ 5 ዓመት 10 ዓመት ወላ ንሱ ባዕሉ ዮሴፍ ከማ ክህልዎ ይኽእል እዩ። ድሓሪ እዚ ናይ ዓለም ንርኣዮ፣ ኣብ ኣሜሪካ ኣለና፣ ኣብ ኣውሮጳ ኣለና፣ ኣብ ኩሉ ዓለም ኣለና። መን እዩ ዘመሓድር? ክእለት ዘለዎ እዩ ዘመሓድር። ኦፍ ኮርስ ንኣሽቱ ክሳተፉ ኣለዎም፣ ግን ሃጠው ቀጠው እዩ ዝዛረብ ነይሩ ኣብቲ ፓልቶክ መፂኡ። እዞም ዓበይቲ ክንደይ ዓመት ደበሉ ዶ ድሓመሙ ዶ ኣይካይዱልና እዮም ገለ እዚኣቶም ዝኣመሰሉ ጉጅለ ካባኻትኩም ክወፁ ሲ ብስም ናትኩም ብስም ስኒት ጉጅለ ወፂኦም ከምዚ ዓይነት ዘረባ ፓልቶኳት ክዛረቡ ሲ ብጣዕሚ እቲ ክረደብሊቲ ናትኩም ከማን ሃስይዎ ክብል ይኽእል እየ። ኦኬ፣ ኣብኣ ጠጠው ከነብላ ኢና። ኣቶ ሰንጋል፣ ኣነ ይፈልጥ ናይ ሃና ትበሃል ኣብ ኣርባዕተ ኖ፣ ግሩፕ ኣሚና፣ ኣና፣ ኣና፣ ሃና ኩሉ ሓደ ንጥልያን ተቐይርኪ። ኣምና ተኻ። መን ኣምና? ኣምና ዲኻ ክትብል ዘለኻ? ወጅድሎም እያ፣ ያ። ኦኬ። ኣርባዕተ ግሩፕ ከም ዘለኹም ፈልጥ። ሓንሳእ መወዳእኒ ሓፍትና ትብል ዘላ፣ እዚ ንስኹም ሕጂ ትዛረብዎ ዘለኹም ጽቡቕን ጽፉፍን ክንሱ፣ እቶም ሓደ ካልኦት ናታትን ግሩፕ ግን ካልእ መልክዕ ዘለዎም ገይሮም እዮም ዘቕርብዎ ነይሮም። ንገሊኦም ዓበይቲ ተጋደልቲ፣ እዚኦም ሕሙማት ብበዓት ሽኮርያን ገለን ዝተወድኡ እንታይ ክገብሩ ኢሎም፣ ክዝረብ ዘይከኣል ዘረባ ካብታ ናታትኩም ግሩፕ ከምዚ ይዛረብ ነይሩ እሞ፣ እዚስ ርእይቶ ናትኩም ድዩ ናይታ ደንበር ማኒፌስቶ ወይስ ነቶም ውልቀ ሰባት ከምዚ ኢሎም ዝዛረቡ ናታትኩም ኣባላት ኮንትሮል ክትገብርዎም ኣይከኣልኩምን እዩ ማለት እዩ? እንተ ደኣ እዚ ሓቂ ኮይኑ። ጽቡቕ፣ እቲ ርእይቶ ጽቡቕ እዩ። ከነቕርብ ክንደሊ ከለና ሕጂ ኣነን ዶክተር ሳልሕን ነቕርብ ኣለና። ክንጋገ ንኽእል ንኽእል። እቲ ወሳኒ ኣየናይ ናይ ጉጅለና ርእይቶ፣ ኣየናይ ናይ ውልቅና ርእይቶ ኮይኑ ደረይት ኣይሰምዓን እየ ዘለኹ ኣቶ ሰንጋል። እወ፣ ሓንሳእ እስከ ቁሩብ ዓው በል፣ ሰንጋል። ሰምዓካ ኣለኹን ትብል ኣላ፣ ቁሩብ ድምፅኻ ሓፍ ኣበላ። ኦኬ። የቐንየልና፣ እቲ ርእይቶ ዝሃብክልና ሓናፂ ርእይቶ እዩ። ኣብ ግምት ክነእትዎ ኢና፣ ንመሃረሉ ኢና ምበልኩ ኣነ። እቲ ጉዳይ ግን እንታይ እዩ? ኣብ ሕጂ ንኣብነት ኣብዛ ሎመዓልቲ ኣነን ዶክተር ሳልሕን ነቲ ጉጅለና ወኪልና ንዛረብ ኣለና። ሰባት ስለ ዝኾንና ኣብ ቃላት ምምራፅ ተጋጊና ክንከውን ንኽእል ኢና። ንሕና ዲና ኣብ ቃላት ምምራፅ ተጋጊና ዋላ እቲ ጽሑፋትና እዩ ከምኡ ዝብል? ሕጂ እንታይ እዩ ነቲ ጉጅለና ዝምልከት እቲ ጽሑፍ እዩ። ስለዚ እቲ ጽሑፍ ምስቶም ዝግምግሙ ክእለት ኣለኪ፣ ብቕዓት ኣለኪ ይረኣየኒ ኣሎ። ምስቶም ዝግምግሙ እሞ እተዊ፣ በቲ ኢሜይል ኣድረስ ናትና እሞ ተወከስና፣ እቲ ሰነዳትና ክንልእኸልኪ ኣነ በቲ ንስኺ ተረዲእኽዮ ዘለኺ እምበር፣ ከምቲ ምናልባት ብጾተይ ክዛረቡ ከለዉ ቃላት ኣብ ምምራፅ ጎዲልዎ ዝተጋገይዎ ከይኸውን ስለ ዝኽእል፣ እቲ ሰነድ እዩ ቀንዲ ወሳኒ። ኖ፣ ኣቶ ሰንጋል ኣብዚኣ፣ ኣቶ ሰንጋል ኣብዚኣ፣ እዚኣ ሽፈጥ እያ። ሽፈጥ እያ ማለቱ ንስኻትኩም ጽሑፍ ከተቕርቡ ከለኹ ኢኹም ጽቡቕን ጽፉፍን ረቂቕን ወረቐት ከተቕርቡ ትኽእሉ ኢኹም። እቲ ንዓኹም ወኪሉ መጺኡ ዝዛረብ ግን እቲ ሰብ ነቲ ናቱ ቃል ደኣ እዩ ዝሰምዕ እምበር ነቲ ካትኩም ጽሑፍ ተመልከት ክትብልዎ ኣይትኽእሉን ኢኹም። እንታይ እዩ ዝበሎ፣ እንታይ ተዛሪቡ፣ እንድሕር ጌጋ ተዛሪቡ ክውቀስ ክእረመሉ ኣለዎ። ኣዘርዋይስ፣ እቲ ሰብ እዚ ናህና ወኪል እዩ፣ ግን እቲ ጽሑፍና ካልእ እዩ ዝብል ኣብ ጽሑፍ ተመልከቱ ክትብል ጌጋ እዩ። ኖ፣ እንታይ ክብል ዝፈትን ዘለኹ፣ እንድሕሪ ኣብ ምጽራይ ኣቲና ካልእ እንድዩ ከነጻርዮ እንዲና ንሱ። ኣነ ዓምና ሰሚዐያ ነይረ፣ እዛ ሓፍትና ከም ዝተረድኣቶ ገይራ ኣይተረድኣንን፣ ሽዑ ምስኦም ውዒለ ነይረ። ናተይ ጉድለት ክኸውን ይኽእል እዩ። ናብ ካልእ ኣስዒበ ነይረ ክኸውን ይኽእል እዩ። ካብ ውሽጥና እውን ከምዚ ዓይነት መእረምታ ክግበር ኣለዎ ዝብል ኣይሰማዕናን ክሳዕ ሕጂ። ነዛ ናትኪ ወሲድክያ ዘለኺ ሰሚዕና ግን ክንሪኣ ኢና። ንስኺ ኦኬ። ክትሰምዒ ከለኺ ከም ካልእ ጌርኪ ተረዲእኽያ፣ ንሳ ድያ ከምኡ ገይራ ኣረዲኣ፣ እዚ ክንርኢ ንኽእል ኢና። ግን ኦልራይት። ኣብ ሕቶን መልስን ክቐርብ ክደሊ ከሎ፣ ኣነ ከም ሰንጋል፣ ኣነ ከም ኣይመስለንን ኣይርድኣንን ኢለ ዛረብ እንተለኹ ኮይነ ግን ንዓይ ዝምልከት እምበር ነቲ ጉጅለ ዝምልከት ኣይኮነን። ኦኬ። ቀዳማይ ነገር ኣብዚኣ እንታይ ክብለካ ደልየ ኣቶ ሰንጋል፣ ሓንቲ ቃል በዚኣ ጌርካ ዕፀወያ ከታ ግዜ ኣኺላሃና ሕጂ። እዋ፣ ሓደ ቃል ሓደ ሰንተንስ ነይሩ ተዝኸውን ሓቅኻ፣ ዘ ሆል ፕሮግራም ዘቕረበቶ ንሳ ከምኡ እዩ ነይሩ። ሕጂ ብዙሓት ግሩፕ እዮም ከምኡ ዝብሉ፣ በዓል ዋን ኔሽን ገለ መለታት። ግን እቲ ሓቂ ድላዮም ገይሮም ሕጂ ንኤርትራውያን ድላዮም እንዳገበርዎ፣ እዚ ኩሉ ንኤርትራዊ ድላዮም እንዳገበሩ፣ ጽባሕ ንግሆ ኣይንሕተትን ኢና ዝበሃል ዘረባ ክሕተቱ ኣለዎም። በዓል ሩዋንዳ ክጠቕሶ ጸኒሕካ፣ በዓል ሩዋንዳ እውን ከምኡ እዮም ገይሮም። እቶም ዝቐቱ ገበርዋ ተናዚዞም ሽዑ ይገድፍዎ። ከምኡ ኢኻ ትሕውዮ ነገር። ኦኬ፣ ኣብዚኣ ቴንኪዩ ፍረወይኒ። ሓንሳእ ኣብ መዕፀዊ ክንበፅሕ ኢና። ናይ ተመስገን ኔትወርክ ኣቲኻ ተመስገን መን ምዃኑ ትፈልጦ ዲኻ? ኣብቶም ሚድያታት ንህዝቢ ኤርትራ ክፈላልዩ ዝውዕሉ ሰባት ኣቲኹም፣ ድሓሪ ሓቲትካ ከዓ ንሱ ትፈልጠኒ ዲኻ? መን ምዃነይ ሰሚዕካኒ ዶ ትፈልጥ ኢልካ፣ ኖ፣ ሰሚዐካ ኣይፈልጥን እየ፣ መን ምዃንካ ግዜ ስለ ዘይብለይ፣ ድሕሪ ሕጂ ክሰምዓካ ክፍትን እየ ኢልካ። መን ምዃኑ ዘይፈለጥካ ሲ ኣብቲ ዝኾነ ፕሮግራም ኣንጻር ኤርትራውያን፣ ንዓኣቶም ሲ ክሳይ ትገብርዎም ኣለኹም፣ ኤሌቬት ትገብርዎም ኣለኹም። ኦኬ፣ ፍረወይኒ። ዘለኹም ስራሕ ከዓ ብጣዕሚ ኣገዳሲ። ፍረወይኒ፣ ኣብዚኣ ጠጠው ከብለኪ፣ ዶንጊኺ ስለ ትኣትዊ ዘለኺ፣ ንዓና ግዜ እውን ተኣሽታ መተዓረቒት ኩናት ዘላ ሕጂ፣ እዚኣ ክትርድያ ዘለኪ፣ ኣቶ ሰንጋል እንታይ እዩ ዝብል ዘሎ፣ ኣነ ንኹሉ ይሰማዕክዎን፣ እዚ ሕጂ ተዛረብክዮ ፖይንት ንሕና ኣብ ግምት ኣእቲና ንኽንሪኦ ኢና፣ ክንምርምሮ ኢና፣ መልሲ ሒዝና እውን ክንመጽእ ኢና እዮም ዝብሉ ዘለዉ። ስለዚ እዋ፣ ንኻ እንታይ ወሲኸሉ ሕጂ ኣብቲ ኔትወርክ ዝኣትውዎ ዘለዉ እቶም ንኤርትራውያን ክፈላልዩ፣ ኢንፋክት ኣብቲ ትማሊ ኣቲኻ ተዛረብካዮ ናይ ተመስገን እንድሕር ሰሚዕካዮ ኣብቲ ሰንጋል ኣብኡ እንታይ ዝብል ጽሒፎምሉ ነይሮም ኣብቲ ኮመንት፣ እስኻ እምበር ዶ ኤርትራዊ ኢኻ፣ ኣበይ ኣውረጃኻ ብልዎ ነይሮም። ፕላስ ባይ ዘ ወይ ኣብዚ ኮንስቲቱሽን ኤሪትራዊ 100% ዘይኮነ ኣብ ኤርትራ ንምምራሕ ክኣቱ ከም ዘይብሉ፣ ንሕና ጸላእትና፣ ጎረባብትና፣ ዋትኤቨር፣ ዝድግፉና ኣለዉ፣ ከጥፍኡና ዝተበገሱ ዘለዉ። ግርም። ኤርትራዊ 100% ኣብዚኣ ጠጠው ከብለኪ ፍረወይኒ፣ ኣብዚኣ ጠጠው ከብለኪ፣ ኤሪትራዊ ብግብሩ እዩ። ኤሪትራዊ is action። ኤርትራዊ ጥልያን ክኸውን ይኽእል፣ ናብ ኤርትራ ተወልደ። ኤርትራዊ ሱዳን ክኸውን ይኽእል እዩ፣ ዓረብ ክኸውን ይኽእል እዩ፣ ኣምሓራይ ክኸውን ይኽእል እዩ። ኤሪትራ is diverse ዝኾነ ሃገር እዩ። ሜዳ ኤርትራ ዝተቓለሱ ከዓ ብዙሓት ደይ ኤርትራውያን ነቲ እምነትና ኣሚኖም ህይወቶም ዘሕለፉ ኣለዉ። ስለዚ ኤርትራዊ ናይ ዓለት ኣይኮነን፣ ዓሌታዊ ተግባር እዩ። ናይ ኤርትራዊ ተግባራት ዝገብር ኤርትራዊ ኤርትራዊ። ኤርትራዊ ከሎ ንህዝቢ ዝብድል፣ ንኢሳያስ ዝቃወሞ ዘለኹ ኣነ ኤርትራዊ ከሎ ንህዝቢ ስለ ዝብድል እዩ። ብናተይ ዓይኒ ኤርትራዊ ኣይኮነን። ኤርትራዊ ስለተወለደሉ፣ ኦኬ። ናይ ትውልዲ ኣይኮነን፣ ናይ ግብሪ እዩ፣ ኣክሽን እዩ። ካልእ ግዜ ንዕለሎ። ኦኬ፣ ቴንክ ዩ ፍሮይን። ታሳዕ ግዜ ኣኺላ። ድሓር ቀልጢፍኪ እተዊ፣ ፕሊዝ። ኦኬ። ራይት። ኦኬ፣ ናይ መጨረሻ ንዓኻ ክበቃ። ኦኬ። እታ ፍሮይን ዘምጻእታ ብጣዕሚ ጽቡቕ ነጥቢ እያ። ንስኻ ዝመለስካያ እውን ልክዕ ከምኣ እያ። ሕጂ እቲ ምጥርጣር ብመጀመርያ፣ እዚ ፓልቶክ ዝበሃል ኣይትስምዕዎ ክብል ኣይደልን እየ። ኣነ ነብሰይ ኣይሰምዖን እየ፣ ሰብ ተዘይሰዲዱለይ። ምኽንያቱ ሽምካ ሓቢእካ እንዳኣተኻ፣ ገለ እንዳበልካ፣ እቲ ዝወሃብ ኣብኡ መልእኽትታት ከም ፍሮንት ዝጠቐሰቶ፣ ካበናይ ኣውራጃ፣ ካበናይ ሃይማኖት፣ whatever። በዚ ኣነ ግዲ ይገብረሉን እየ ነቲ ናይ ፓልቶክ። ግን እታ ነጥቢ ሕጂ ዘምጽኣታ፣ እታ ኣምና ኢላ ዝጠቐሰታ ዝበለታ፣ ሕጂ ሰንጋል ዝመለሳ፣ እስኻ ዝሃብካዮ መልስን ናይ ሸበጣ ዝበልካዮን፣ that's exactly እሱ እረአ ኣሎ። ሓንቲ ናት መጀመርያ ዝሓተትካዮ፣ እቲ ናይ government in exile ዝብል፣ ዶክተር ሰላሕ ደጊፍዋ ነይሩ፣ መጀመርያ ዝመጸ፣ ዝኣተውሉ። ኣብታ ካልኣይቲ መዓልቲ ግን ስሒብዋ፣ ምኽንያቱ ስለ ዝተዛረበ ብኹን ኩሉ። እቲ ውልቃዊ ዋላ እቲ መትከልና፣ ዕላማና ገለ ገለ ዝብል፣ እቲ ቅድም ንጹሩን ኣይኮነን ንህዝቢ ንፓብሊክ። ኣነ ብነብሰይ ዋላ ሓንቲ ዝፈልጦ ነገር የለን። እዚ ናይ ደንቨር ማኒፌስቶ ገለ ምልታት ገለ ዝበሃል ከም ዝተገብረ ኣብ ህዝቢ ዝተዘርግሐ እውን የለን። ኖ፣ በዚ ሕጂ ክዝርጋሕ፣ እሳ መሊስ ደሓን ክእርመካ ንሳ፣ ሕጂ እሳቶም ቀራሪቦም እቲ ማኒፌስት ኣብ ህዝቢ ከቕርብዎ እዮም። ተረዲኤካ ኣለኹ። ግን ለካ እቲ ከም ዝተኣከቡ ጥራይ ተዘሪቡ እምበሪ ብዛዕባ እንታይ ከም ዝተኣከቡ ገለምታት ክሳብ ኣብዛ ናትካ ሬድዮ ዝመፅእ ኣነ ዋላ ብዙሓት ሰባት ምሳይ ዝዛረቡ ኣይሰማዕናዮን ኣይፈለጥናዮን። ብዙሕ ሕቶታት እውን ኣብኡ ኣሎ እንድዩ። ግን ብሓፈሻ ኣነ ዝዛረበላ ዘለኹ እንታይ እዩ፣ እቲ ምጥርጣር ገለ ምንታት ገለ ዝመፅእ እቲ ካብኣቶም ዝወፅእ ቃላት ወሳኒ እዩ። ኣብ ወረቐትና ከምዚ እዩ ዝብል፣ ግን ኣብቲ መግለፂና ማለት ኣባላትና መፂኦም ክዛረቡ ከለዉ ነዚ ክገልፁ እኮ መሰረት ኣብቲ ዝተፃሕፈ ኦኬ፣ መዕፀዊ ግበረለይ ሓይለ ኣብ ሕጂ። እዚ ወዲ ከምዚ ኣብ ናይ ክእረም ኣለዎ። ስለ ዝኾነ፣ ያ፣ ክእረም ኣለዎ ጥራይ ዘይኮነስ፣ ኣረ ነው። እሞ ንስሓ ክትወስድ ተኮይንካ ኣብኡ ክትታኮሰሉ። ኦኬ፣ ጌጋ ክእረም ኣለዎ። ግዜ ንኣክል ኣለና። ሓንቲ ሕቶ ተሪፋ ሃንላ። እቲ ነቐፈታታት ቀሪቡ እንዲ፣ ህዝቢ ሰሚዕዎ ኣሎ። ናትና መልሲ ሂብና ኣለና። ህዝቢ ሰሚዕዎ ኣሎ። ኣብ ክትዕ ዘእተውና ጉዳይ የብሉ። ኦኬ፣ እሞ ሕጂ ኣነ ንሕና ንህዝቢ ኢና ንቐርብ። ህዝቢ ሰሚዑ፣ ቅንዕናና ክርእየና ኢና ንደሊ። ኦራይት። ተረቲ ክንከውን ኣይንደልን ኢና። ካብዚ ንላዕሊ እዛ ጉዳይ እዚኣ ከዓ ንምምጣጣ፣ ኣነ ጠጠው ኣብላ ኣለኹ እኮ፣ ንስኻ ኢኻ ሕጂ ትወስዳ ዘለኻ ንቕድሚት። ኣነ ወዲአ ይብለኩም ኣለኹ። ሓንሳእ ኣብዚኣ፣ I don't have no time። ግዜ የብለይን። ሕጂ፣ ሓይለ ኣብ ግዜ የብለይን ሕጂ። ሰሚዕና ደጊምና ክንእርሞ ኢና ንብል ኣለና እሞ ኣብዚኣ ዘይትውዳእ። ወዲእናያ ኮይና ሕጂ ተልዕላ ኣለኻ ንስኻ እምበር ኣብኣ ወዲእያ ነይረ እንዴ። ሕጂ ናይ መጨረሻ ሕቶይ ዕለት 20 እታ ጓል ኣንስተይቲ ግን ኣዝያ ውፍይቲ ተጋዳሊት ተቓላሲት እያ። ኣብኡ ጥርጥር የብለይን። ሕራይ ኣብኣ ዶ ጠጠው ነብላ ዶክተር ሓው ሰንጋል ኣብ መዕፀዊና ክንኣቱ ሓንቲ ሕቶ ንክልቴኹም ነናይ 2 ደቂቕ ክበኩም እየ። 24 ጉንበት መዓል ነፃነት ይኽበር ኣሎ። ኣብ ብኩሉ ቦታት ከዓ ነዛ መዓልቲ እዚኣ ይፅበ ኣሎ። ኣከባብራ ናይ መዓልቲ ነፃነት ኣብዚ ሰዓት እዚ ብኸመይ ክኸብር ኣለዎ ኢልኩም ትርእይዎ? ከምቲ ቀደሙ ዶ ወይስ ፍልይ ዝበለ ክኸውን? ዶክተር ሳልሕ። ኣለኻ ዲኻ ዶክተር ሳልሕ? ኣለኹ፣ ኣለኹ፣ ዝሰምዕ ነይረ። I wanted to say this. ሓንቲ ናት ሓወይ ተፈቒድካ ኣላ፣ ሓንቲ ሓጻር እያ ግዜ ዘላትካ ሕጂ። ምኽንያቱ እቲ ምሳይ ነዚኣ ድሕረይ ዝመጽእ ሰብ ኣብ ጠጠው ኢሉ እዩ ዘሎ። ፓልቶክ ሕማቕ፣ ፓልቶክ ዝኸፍአ እያ ሓንቲ ግዜ። So፣ ኣብ ብዙሕ ግዜ ስለ ዝወስድ ኣይትሰምዖን ኢኻ ኩሉ እቲ ዘረባ። So፣ I apologize if there is anything። ግን፣ ኣምላኽካ ተጋዳሊት እያ፣ ተቓላሲት እያ። She's very strongly No, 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 no። ዶክተር ሳልሕ፣ please። ኣብኣ ጠጠው በል። እሱ ወዲኤ ናይ ኣምና ምግላጽ ኣይደሊን እየ። ሕቶ ኣቕሪበልኩም ኣለኹ። 2 ደቂቕ፣ 1 ደቂቕ ድበኩም። በዓል ነጻነት ይመጽእ ኣሎ። እዚ ነጻነት እዚ ብኸመይ ይከበር? ከም ክቐደሙ ዶ ለውጢ ልውጥ ዝበለ ክኸውን ኣሎ? ነዚኣ ጥራይ መልሰለይ። እወ፣ እወ፣ እዚኣ ክምልሰልካ። እወ፣ ለውጢ ክህሉ ኣለዎ። ከመይ? እንታይ ዓይነት ለውጢ? ዘለና፣ ይኣክል ዲና ዘለና። We have to make more awareness፣ more awareness opportunity ክንወስድ ኣለና። ነቲ ናጽነት፣ ቫልዩ ናይቲ ናጽነት ከማን ክንፈልጦ ኣለና። ንምንታይ ኢና ተቓሊስና እውን ክንሓትት ኣለና። ከም ሰንጋል ኣነ እውን ደግሞ ነይረ እንደጋግሞ ዘለና፣ more and more ሲምፖዚየም ይኹን፣ ሴሚናር ይኹን፣ ዲስካሽን ይኹን ክኸውን ኣለዎ። ጥራሕ እቲ በዓል ደርፊ ጥራሕ ዘይኮነስስ፣ ስስዒት ዘይኮነ፣ ወጥ ጽቡቕ ግን ንሱ ጥራሕ ዘይኮነስስ ኣዌርነስ ክንገብር ኣለና። ኦኬ። Where we are, where we going, what is happening. Okay, thank you. ኣቶ ሰንጋል፣ ኣብ ማኒቶባ ንዓለም ናይ መዓል ነጻነት ንምኽባር ብኹሉ እቲ ነቲ ይኣክል ዝብል እምነት ዘለዎ ሰብ ኣብ ክንዲ ብመዝሙርን ከምቲ ናይ ቀደምን ዝኽፈት ብናይ ይኣክል ድብል ቲሽርት ስሪሖም ኩሎም ናይ ቲሽርት ይኣክል ዝብል ገዚኦም ነቲ በዓል ነጻነት ከብልዕዎ ይቀራረቡ ኣለዉ። እዚ ክብለካ ከለኹ ግን ነቲ ነጻነት ይኣምኑሉ እዮም፣ ነታ ባንዴራ ይኣምኑላ እዮም፣ ነቲ ዘሎ ስርዓት ጥራይ ተቓልሶም። ስለዚ እቲ ቅድም መዝሙር ዝግበር ዝነበረ ህዝቢ ብናይ ይኣክል ጭርሖን ብናይ ይኣክል ቲሽርትን ክካየድ ይሕሰብ ኣሎ። ከመይ ትሪኦ? ኣነ እንታይ ዝበልኩ፣ እዛ መዓልቲ እዚኣ፣ እዛ መዓልቲ ናይ ናጽነት፣ ክልተ ማንታ ዝኾነ ክልተ ገጽ ኣለዋ። ሓደ ልዑላውነት ናይ ኤሪትራ፣ ናይ ሃገር ልዑላውነት ዘረጋገጽናላ እዋን እያ። ስለዚ፣ ንዘለኣለም ኤሪትራ ሓልያ ክንነብር፣ ከም ዜጋታት ኤሪትራውያን ከቢርና ንክንነብር ዝፈጠረት ዕለት ስለ ዝኾነት፣ ክትኽበር ዘለዋ እዋን። በቲ ካልኣይ፣ ግዳማዊ መግዛእቲ ኣልጊስና ዝገደደ ዘቤታዊ መግዛእቲ ዝፈጠርናላ ዕለት ከኣ ስለ ዝኾነት፣ ኣንጸርጺርና ክንዝክራ፣ ካብ ጌጋናሲ እንታይ እዩ ከምዚ ገይሩ ኣውዲቑና? ጉድለታትና እንታይ እዮም? ክትጋገ ባህርያዊ እዩ። ካብ ጌጋኻ ወዲቕካ ክትስእ ባህርያዊ እዩ። ደጋጊምካ ክትወድቕ ግን፣ ሰብ ኣይኮንካን። ስለዚ ደጋጊምና ንወድቕ ኣለና እሞ ካብ ከምዚ ከመይ ጌርና ንድሕን? እንታይ እዮም እቶም ጸገማትና? ጸገም ነቲ ስርዓት ጥራሕ ዘይኮነሲ ውሽጣዊ ጸገማትና እንታይ እዮም? ኦኬ። ነዚ ኣሪምና፣ እታ ዕለት እቲኣ፣ እታ መዓልቲ እቲኣ ኩሉ ግዜ ብማንታ ዝኾነ ተቃራኒ ዝኾነ ስምዒታት ኣብ ክንዲ ንዝክራ፣ ሕጉሳት ኮይንና ኣላ። ኩሉ መዓልቲ ራህዋን ብልጽግናን ኣብ ኤሪትራ ዝፈጠረት መዓልቲ እያ እናበልና ንኽንሓስብ፣ ውሽጥና ንፍትሸሉ፣ ካብ ጉድለታትና ንእርመሉ ኩነታት ክትኮነልና ንዕኡ ዘበራብር ከኣኒ ክኸውን፣ ነዚ ክልቲኡ ማዕረ ማዕረ ክኸደሉ ዝኽእል ኩነታት እንተዝህሉ ዝሓሸ እዩ ዝብል መረዳእታ። All right, I thank you all of you. I thank you, Doctor Saleh. I thank you, ኣቶ ሰንጋል። I thank you, Artek, ሓይለኣብ ጸጋይ። Was good. ሓይለኣብ ገለ ነገር ክትውስኽ ሓሲብካ ነርካ? ሓንቲ ደቂቕ ንኽበካ? ኖ፣ ኖ፣ ደሓን። ኣነስ እቲ ህዝቢ ሰሚዕዎ ገለ ዝብል ዘሎ ሲ፣ ንሕና እውን ኣካል ህዝቢ ምዃንና ክፈልጥ ኣለዎ ንምባል እዩ። Okay, that's normal. እምበኣር፣ ምስጋና ወሰን የብሉን። ኣብ መጻኢ ግዜ እውን ኣብ ምንታይ ከም ዘበጻሕና መሊስና ክንዘራረብ ኢና። ኣብዚ ምሳና ቀሪብኩም ሎሚ ዝሃብኩሞ ኣስተምህሮ፣ ብጣዕሚ ምስጋና የቐርብ። የቐንየልና። ጽቡቕ ምሸት። የቐንየልና ናዝ፣ ነዚ ዕድል ዝሃብካና። ክቡራት ኣጋይሽ፣ ተዓዘብቲ ዝነበርኩም ከኣኒ፣ ነቲ ብነቐፌታዊ ዓይኒ ርኢኹም ክንእርሞ ዘለና፣ ክንእርሞ መታን ዝሃብኩምና ምኽሪ ምዕዶ፣ ንቕበሎ ጥራሕ ዘይኮነ ነመስግነኩም። ኣገዳሲ፣ እንዳተመሓየሽና እንዳበለጽና ክንከይድ ዕድል ዝህበና እዩ። ኩሉ ግን፣ እዚ ዝብል፣ ዝተረፈ፣ ንሕና ከም ኣጋይሽ ንክትሰምዑና ምምጻእኩም ከኣኒ፣ ኣቐዲመ ኢለ ነይረ፣ ሕጂ እውን ልባዊ ምስጋና የቕርብ። ኦኬ። ንኩልኩም ናይ ምስልምና ሃይማኖት ተኸተልቲ ከኣኒ፣ ረመዳን ኣልሙባረክ። ኖ፣ ከሪም ድዩ ዝበሃል ዋላ ሙባረክ? ሕራይ፣ ክልቲኡ። ከሪም። ኢለ ከሪም። ዘረባ ይሓቶ ንዶክተር ሳልሕ ክፈትዎ። ናይ መዕጸዊ። ኦኬ፣ ዶክተር ሳልሕ፣ ሕጂ ከተፍጥር ቀሪብካ ትኸውን ኢኻ። ሓንቲ ደቂቕ ኣላትካ። ኖ፣ ኖ፣ የቐንየልና፣ የቐንየልና፣ የቐንየልና ንኩላትኩም ተሓጋገዝኩም እዚኣቶም። ቅቡል እዩ ኩሉ እቲ ነቐፌታ ዘሎ ተቐቢልና ኢና፣ ክንእርም መፂና ነቕርቦ ኢና። ግን እቲ ወራቕቲ ኣብ ብኢሜል ሰዲደልካ ኣለኹ። ርእየ ኣለኹ። እወ። ኢሜል ዘሎ ኣብ send it to me. We have it ready, just to editing ቃላት ገለታት ናይ English language። ኦኬ። I thank you. ርእየ ኣለኹ ንሱ ደሓን። All right, I thank you very much. I don't have time ሕጂ። ዝበልኩኻ ነቶም ዝእርሙ ዘለዉ ሰባት ቅድም ክበጽሕ ስለ ዝደለናዮም፣ ክሳሕ ንሕብረካ ናብ ካልእ ሰብ ኣይትዘርግሓዮ። ንዓኻ ንስራሕ፣ ናይ ስራሕካ ኣየናይ ዝሰዲድኩምለይ ዘለኹም ዲኻ? ነዚ ሰዲድናልካ ኣለና ትብለኒ ዘለኻ ዲኻ? ንሰደልካ ኣለና እሞ። ኦ፣ ሕራይ፣ ምሳይ ክዕቀብ ክጸንሕ ንግዚኡ። Very good. ነቶም ነኽብሮም ዘለና ዘኽበሩና ኣብ ምምሕያሹ ክሰርሑ ንዝደልዩ ስለ ነኽብሮም ኣብ ኢዶም ከይበጽሐ ናብ ህዝቢ ክዝርጋሕ ስለ ዘይደለና ጥራሕ እዩ። ናብ ህዝቢ ክዝርጋሕ ምስ ጀመርና ክንሕብረካ ኢና። ኦኬ። ግን ንዝደለኻዮ ክትጥቀመሉ ትኽእል። All right. Thank you very much. 88.1 CKDU Voice of Eritrea ናይ ሎሚ መደብና ኣብዚ ክንውድእ ኢና። ቅድሚ ምኻድና፣ ዓሊ ኩኖ African Canadian Cuisine Ali Place ዝብል at 100 ሃይፊልድ ፓርክ ከፊትሉ ዘሎ። እዛ ከፊትዋ ዘሎ ከዓ ናይ ኢስት ኤንድ ዌስት ኩዚን ስለ ዝኾነ ቴክ ኣውት እውን ኣቬላብል ስለ ዝኾነ ኣብታ ግዜ እቲኣ ከይድኩም ረኣይዋ፣ ጣዕሞ። ኣነ እውን ምሳኻትኩም ኮይነ ክጥዕመ። ኣይ ቴንክ ዩ ንኩልኹም። ሕጂ ግን ኣኼባ ስለ ዘለሃና ካብዚኣ ከነልግስ። ጽቡቕ ምሸት።